ግሩም ምስቲ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ኣምላኽ ተመስገነ ይኹን። እስከ ንርኣያ ኣብ ክርስትና ሎመዓልቲ እቲ ንምግላጹ ዝሓየለ እንተኾነ ግን ክንፈልጦ ዝግባአና ምስቲ ፓስተር ዘለዓሎ እዚ ናይ ኖስቲክ ትምህርቲ ንክርስቶስ ዝስእልዎ ናታቶም መንገዲ ስለ ዘሎ ኣብ ምድርና ብዙሕ ዓይነት ክርስቶሳት እዮም ዘለዉ። ሰባት ነናይ ገዛ ርእሶም ነዚ ክርስቶስ እዚ ዝስእልዎ ስእልታት ስለ ዘሎ መፅሓፍ ቅዱስናን እቶም ናይ ቀደም ኣቦታትና እንብሎም ድሕሪ ሃዋርያ ዝነበሩ ንሳቶም እቲ ዝገደፉልና የሱስ ክርስቶስ ሲ እንታይ እዩ ዝመስል? ሎሚ ኣብዚ መራኸቢ ብዙሓት ብዙሕ ክትርእይዎ እንከለኹም የሱስ ክርስቶስ ኣብ ምድሪ እንከሎስ ኣምላኽ ኣይነበረን ዝብል ትምህርቲ ኣዝዩ ክትሰምዖስ ስኽፍክፍክፍክፍ ይብለካ። እ? ሓደ ብኣማርኛ ከምኡ ክዛረብ እንከሎ ምስ ሰማዕኹስ ክሰምዖ ኣይከኣልኩን ሲ ቀልጢፈ ዓፅየት ሃዲመ ውይ ክደፍር ኢለ ክደፍር ኣይርድኦን እዩ ዘሎ ንሱ የሱስ ክርስቶስ ኣብ ምድሪ እንከሎ ኣምላኽ ኣይኮነን። ሎም መዓልቲ ብግቡእ ገይረ ጾሚቐ፣ የሱስ ክርስቶስ ኣብ ምድሪ እንከሎ ኣምላኽነቱ ከመይ ከም ተጠቀመሉ፣ ኣምላኽነቱ ንዘለኣለም ብቐጻልነት ሒዝዎ ምስቲ ኣምላኽነቱ ግን ትስብእቲ ከም ዝወሰደ። ትስብእቲ እስኪ በሉ። ትስብእቲ ማለት ሰብ ማለት እዩ። The human nature of Christ። እቲ ትስብእቱ እቲ ኣምላኽነቱ ኸይገደፈ፣ ኣምላኽነቱ ነቦ ኸይረከበ ኣብቲ ዝነበሮ ኣምላኽነት ግን ስጋ ካብ ድንግል ማርያም ወሲዱ ነዞም ክልተ ባህርያት እስኪ በሉ። ነዞም ክልተ ባህርያት እቲ ኣምላኻዊ ባህርን እንደገና ከዓ እቲ ትስብእታዊ ባህሪ ንክልቲኣቶም ኣብ ሓደ ኣካል ከመይ ገይሩ ኣሕቢሩ ክርስቶስ ኣብዚ ምድሪ እዚ ይመላለስ ከም ዝነበረ፣ ክንሪኦ ኢና። ክርስቶስ ኣምላኽ የሱስ ክርስቶስ ትማልን ሎምን ንዘለኣለምን እንታይ እዩ? ንሱ እዩ። ንሱ እዩ። ለውጢ ወይስ ምምልላስ ጽላሎት የብሉን። ሓደ ነገር ክዛረበኩም፣ ናይ ዝኾነ ዓይነት ኔቸር ብትግርኛና ባህሪ ክብል ከለኹ ጠባይ ከም ዘይኮነ ትፈለጡ ሎም ምሸት። ባህሪ ክብል እንከለኹ ኔቸር ማለት እዩ። ኦኬ? እቲ ኔቸር ክብል ከለኹ ተፈጥሮ ኣይኮንኩን ዝዛረብ ዘለኹ። ናይ ዝኾነ ዓይነት ኔቸር። ኣብነት ክልተ ኔቸር ከቐምጠልኩም። ፉትቦል ኩዕሶ ኣላ። ነዛ ኩዕሶ፣ ኩዕሶ ዘበላ ከባብ ስለ ዝኾነት ኩዕሶ ኢልና ንገልጻ ማለት እዩ። ኩዕሶኣዊ ዝኾነ ባህሪ ኣለዋ። ነዛ ኩዕሶ እንተጨፍለቕናያ፣ ጭፍለቕ ኣቢልና እንቋቑሓዊት ቅርጺ ነንህባ፣ ስማ እንታይ ክትከውን እያ? ክትቅየር እያ። ራግቢ ክትበሃል እያ። ወይ ከዓ ናብዚ ዓዲ ብኢድ ብምስንዳው እንታይ ኢኹም ትብልዎ? ሽማ ተቐይራ ኣላ። ስለዚ ባህሪኣ ስለ ተቐየረት ሽማ ከዓ እንታይ ተቐይራ ኣላ ማለት እዩ? ተቐይራ ኣላ ማለት እዩ። ንኣብነት ኣራንሺ ብባህሪኣ ዝኾነት እንተ ደኣ ተኺልና እትበና ውፅኢት ፍረ እንታይ እዩ? ኣራንሺ እዩ። ብባህሪኣ እንታይ ስለ ዝኾነት? ኣራንሺ ስለ ዝኾነት። ዝኾነ ዓይነት ባህሪ፣ ሰብ ናቱ ዝኾነ ባህሪ ኣለዎ። ኣምላኽ ኣምላኻዊ ባህሪ ኣለዎ። መላእኽቲ ናታቶም ባህሪ ኣለዎም። እዛ ሒዘያ ዘለኹም መጉልሒ ድምፂ ናታ ዝኾነ ባህሪ ኣለዋ። ክትቅይራ ኣይትኽእልን እያ ብባህሪኣ። ብባህሪኣ እንተ ደኣ ቀይራ ካልእ ሽም ክትህብ እያ። ስለዚ ኣምላኽ ከዓ ብባህሪኡ እቲ ኣምላኽ ዝነበረ ንዘለኣለም ኣይቅየርን እዩ። እንተ ባህሪኡ ዝቕይር ኮይኑ ኣብ ካልእ ዓይነት ስጋ፣ ኣብ ካልእ ዓይነት ሳብስታንስ ኣብኡ ተቐይሩ ኣሎ ማለት እዩ። ስለዚ ኣምላኽ ኣይተለወጠን ክብል እንከሎ ኣቱም ደቂ ያዕቆብ ኣይጠፋእኹምን፣ ምኽንያቱ ንስኻትኩም ንኸይትጠፍኡ ዝገበረኩም ሓደ ምኽንያት ኢሉ ሚልክያስ ምዕራፍ 3 ፍቕዲ 8 ኣነ ስለ ዘይልወጥ እየ። ኣሜን ዶ ክሰምዕ? እግዚኣብሔር ብባህሪኡ ኣይልወጥን እዩ። ኣምላኽ ጥራይ እውን ዘይኮነ ብባህሪኡ ናይ ዝኾነ ዓይነት ባህሪ ብባህሪኡ ኣይልወጥን እዩ። ባይ ኔቸር ናርጌ ትበሃል ድያ ዘላታ መንጻጽ ኣራንሽን ለሚንን ዲኻ ንኽልቲአን ኣዳቒልካ ካልእ ባህሪ ከተምጽእ ትኽእል ኢኻ። ካልእ ባህሪ ክትመጽእ ትኽእል ኢኻ። ስለዚ ኣብኡ እዩ እቲ ናይ ክርስቶስ ነገር ኣብኡ ክንመሃሮ ኢና ሎም ምሸት። ኣብ ክርስትና እቲ ዝዓበየ ንምግላጹ ኣዝዩ ዝሓየለ ክፍሊ ኢና ሎሚ ኣብ ሓደ ሰዓት ጽሙቕ ከነብሎ ማለት እዩ። ዘምጻና እንተምጺና ግን ሎሚ ምሸት ኮነ ካልእ መዓልቲ ስለ ናይ ክርስቶስ ባህሪ፣ ናይ ክርስቶስ ኣካል ክንዛረብ እንተ ደኣ ኣቢልና በጺሕናዮ ኢና። እዚ ናይ መወዳእታ ንሱ ኢልና እንዛዝሞ ዓይነት ትምህርቲ ኣይኮነን። ምኽንያቱ ንሕና ብባህርና ድሩታት ስለ ዝኾንና፣ ነቲ ደረተ ኣልቦ ዝኾነ እግዚኣብሔር ከምቲ ዘለዎ ጌርና ክንፈልጦ ከም ዘይንኽእል ክንፈልጥን ክንርዳእን ኣለና። ኣሜን ዶ ክሰምዕ? ምኽንያቱ ኣፍተር ኦል ክራይስት ንሱ ምስጢር ኣምላኽ እዩ። ኣሜን ዶ ክሰምዕ? ኩሉ ግዜ ክርስቶስ የሱስ ምስጢር ኮይኑ እዩ ዝነብር። ጽባሕ እውን ምስ ተገለጽና ነቲ ብሩኽ መድሓኒና ነቲ ናፍቆ ዘለና ምስ ረኣናዮ እውን እንተኾነ ንሕና ሰብ ምዃንና ኣይተረፈናን እዩ። ሰብ ኢና ክንከውን። ኣምላኽ ግን ንዘለኣለም ንሱ ኣምላኽ ኮይኑ ክነብር እዩ። ክብሪ ንኣምላኽ ይኹን። ስለዚ ኣብዚ በጺሕና ኣለና ዳይና ንብል እምበር፣ ዛዚምናዮ ኢልና ኣይንኸይድን ኢና። እንተኾነ ግን እግዚኣብሔር ኣይፈለጥናዮን ከኣ ኣይንብልን ኢና። ንፈልጦ ኢና ንኣምላኽ። ኣምላኽ ሓቂ ንስኻ በይንኻ ምዃንካ እቲ ዝለኣካዮ የሱስ ክርስቶስ ኪፈልጡ፣ እታ ምፍላጥ ንዓኻ ህይወት ኣለዋ። እዚኣ እንታይ ኣለዋ ኢሉ ዮሃንስ 17:3፣ ህይወት ብክርስቶስ ኢየሱስ ምፍላጥ። እቲ ምፍላጥ ከዓኒ ትም ኢልካ ቀሊል ዝኾነ ላዕለ ላዕላዊ ዝኾነ ሌላ ደይኮነ ዕምቆትን ተመክሮን ዘለዎ ምፍላጥ። ክብሪ ንኣምላኽ ይኹን። ንክርስቶስ ትምከሮ ናብ ህይወትካ፣ ንክርስቶስ ኣብ መናብሮኻ ትምከሮ፣ ንክርስቶስ ኣብ መንገድኻ ትምከሮ፣ ንክርስቶስ ኣብ ጸልማት ትምከሮ፣ ናብ ብርሃን ትምከሮ፣ ኣብ ዓወትካ ትምከሮ፣ ኣብ ድኻምካ ትምከሮ። ከምቲ ወዮ መን ኢኻ ኢዮብ ዝበሎ፣ ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግን ብዛዕባኻ ዘይኮነ ዓይነይ ንዓኻ ረኣየት። ሙሉእ ለይቲ ክቃለስ ምስ ሓደረ ንእግዚኣብሔር ፊት ንፊት ረኣኽዎ፣ ገጽ ንገጽ ተራኸብክዎ ኢሉ። ኮነ እንዲ ሰብነተይ ከኣ ደሓነት። ኣነ ንስኻትኩምን ንኣምላኽ ብክርስቶስ የሱስ ዝተራኸበ ህዝቢ እዩ ዘሎ። ክብሪ ንኣምላኽ ይኹን። እግዚኣብሔር ከኣ ኣየዳናግርን እዩ። ህፃን ከይተረፈ ንእግዚኣብሔር ዝፈልጠሉ መንገዲ ኣምላኽ ባይታ ፈጢሩ ኣሎ። ህፃና እኳ ሰብ ሌላ ክገብር እንከሎ ዝፈልጠና፣ ፈልጠና እኳ ሰብ፣ ንሕና እኳ ሰብ ንፈልጥ፣ ዓሰርተ ሚእትታት፣ 20፣ ኣሽሓት ሰባት ክንፈልጥ ንኽእል በቲ ድሩት ኣእምሮና። እግዚኣብሔር ግን ምስ መጸካስ ትፈልጦ ንኣምላኽ። ኣምላኽ ኣየዳናግርን እዩ። ቃል እግዚኣብሔር ኣየዳናግርን እዩ። ፍጹም ምድንጋር ዘበለ ኣብ እግዚኣብሔር የለን። ኩሉ ግዜ ናይ እግዚኣብሔር ሓሳብ ንሰብ ብዘየዳናግር መንገዲ ክግለጸሉ። ኣብቲ ውሽጥኻ ንሱ እቲ እምነትሲ ምድጋፍ ዝበሃል ነገር ኣሎ እንዶ? ክትኣምኖ እንከለኻ ንእግዚኣብሔር ንህይወትካ ናይ ምውፋይ ነገር ኣሎ። ንዘይትፈልጦ ከመይ ጌርካ ኢኻ እሞ ህይወትካ ትውፍየሉ? ዘይትፈልጦ ስለ ዝፈለጥካዮ ነብስኻ ምስኡ ስለ ተረኸበት ነቲ መድሓኒ ኢኻ ህይወትካ ትውፍየሉ ዘለኻ። እዚ ኩሉ ዞኽዞኽ እንታይ ድዩ? ዘመንና ዘበለ ደድሕሪኡ፣ ዞኽዞኽ ዘበለና እንታይ ድዩ? ስለ ዝፈለጥናዮ። ንኽመጽእ እንጽበዮ ዘለና ንምንታይ ድዩ? ንናፍቆ ዘለና ንምንታይ ድዩ? ወይለይ ዘይፈለጥካዮ ዶ ትናፍቆ ኢኻ? ንገሩኒ እምበር። ዘይፈለጥካዮ ክትናፍቆ ትኽእል? በፍጹም ክትናፍቆ ኣይትኽእልን ኢኻ። ነብስና ግን ትፈልጦ እያ። ነብሰይ ኢሉ ወዲ እሰይ ኣብ ውሽጠይ ኮይናስ ንኣምላኽ ድለዮ ትብል ኣላ። ኣብ ውሽጠይ ነብሰይን ኣንጉዐይን ከይተረፈ ንኣምላኽ ይፈልጦ። ደቂስካ ከለኻ ከይተረፈሲ እቲ ኩላሊትካ ኩሉስ ይፈልጦ። ብድድ ክትብል ከለኻስ መልሓስካን ኩልንትናኻን ምስኡ ይጸንሓካ። እግዚኣብሔር ኣብ ህይወትና ጭቡጥ እዩ። ክብሪ ንኣምላኽ ይኹን። ምኽንያቱ ክርስትና ናይ ሓንጎል ነገር ኣይኮነን፣ ምፍላጥ ኣይኮነን ብዛዕባ ሓደ ነገር። ንዕኡ ነቲ መድሓኒ ነቲ ብሩኽ ጎይታ ኣብ ኩሉ ነገርካ ክትምከሮ ክትፈልጦ ምስኡ ፍሉይ ዝኾነ ሕብረት ምግባር እዩ ክርስትና። ስለዚ ፈሊጥናዮ ኣለና። ብዙሓት ኣበው ኣብዚ ቀደም እዋናት ግን ኣዝዮም ስሒቶም እዮም። ካብቲ ዝሰሓትዎ ልዕሊ ቃል ኣምላኽ ኮይኖም ክምህሩ ምስ ጀመሩ እዮም። ዝኾነ ዓይነት ትምህርትታት ካብ ስልጣን ቃል ኣምላኽ ወጻኢ ጌርና ክንኣልዮ እንተ ደኣ ጀሚርና ብዙሕ ግዜ እቲ ሽግርና ንሱ እዩ። ኣብ ያዕቆብ ምዕራፍ 3 ዘሎ ኩልና ንፈልጦ ኢና። ብዙሓት መምሃራን ከይትኾኑ ዝገድድ ፍርዲ ከይትቅበሉ ዝብል ኣሎ። ምስኡ ሽዑ እቲ ምስ ምምህርና ኢሉሲ፣ ልሳን ከኣ እንታይ ኢልዋ ኣሎ? ሓውያ ኢሉ። ስለ ልሳን ክዛረብ ኣይኮኑ። እዞም መምሃራን ብልሳኖም ዘውፅእዎ ሓንቲ ንእሽተይ ሓዊ ንዓብዪ ገደል ከም ተቃጽሎ ካብ ልሳኖም ዝወፅእ ናይ ስሕተት ትምህርቲ፣ ጉጉይ ምህሮ፣ ንቤተ ክርስቲያን ዘበለ ኩሉ ከናውፅ ይኽእል እዩ። ብኡ እግዚኣብሔር ኣገልገልቲ ዝህብ ብኡ እዩ፣ ንቅዱሳን ምእንቲ ከዕጥቕዎ፣ ናይ እምነት ሓድነት ሒዝና ምእንቲ ክንከይድ፣ ኣብ ክርስቶስ ምእንቲ ሙሉኣት ሰባት ኮይንና ክንስራሕ እግዚኣብሔር ኣገልገልቲ ሂቡና። ስለዚ ኣብ ዮሃንስ ምዕራፍ 1 ፍቕዲ 14 ንርኣያ እሞ፣ ዮሃንስ 1:14፣ እቲ ቃል ስጋ ኾነ። እስኪ በልዋ ኩላትኩም ዓው ኢልኩም። እስከ እንደገና፣ እንደገና። ኦኬ፣ ሎም መዓልቲ እምበኣር ሎም ምሸት እንታይ ክምህረኩም? ምስጢረ ስጋዌ ክምህረኩም እየ። እንታይ ክምህረኩም? እስከ እንደገና እንታይ ክምህረኩም? ምስጢረ ስጋዌ። እዚ ቃል እዚ፣ እዚ ሎጎስ ተባሂሉ ዘሎ፣ ንሱ ኣብ ሕቑፊ ኣምላኽ ዝነበረ እግዚኣብሔር ወልድ እዩ። ኣምላኽ ብባህሪኡ ሓደ እዩ። ክንደይ እግዚኣብሔር? ኣብ ዘዳግም ምዕራፍ 4 ፍቕዲ 6፣ "ወእስራኤል ስማዕ፣ ኣነ እግዚኣብሔር ኣምላክካ ሓደ ኣምላኽ እየ" ይብሉ። እዚ ሓደ ዝብል፣ ኤኻድ ዝብል፣ ብዙሓዊ ስም ዘመልክት እዩ። ብዙሕ ምዃኑ እግዚኣብሔር፣ ካብ ሓደ ዝበዝሐ፣ ወይ ከዓ ኣብ ዘፍጥረት ምዕራፍ 1 ፍቕዲ 1፣ "ኤሎሂም ብመጀመርያ ሰማይን ምድርን ፈጠረ" ኢሉ። እቲ ኤሎሂም ዝብል ከዓ ሓደ ዘይኮነ ብዙሕ ኣምላኽ ምዃኑ። ስለዚ እግዚኣብሔር ካብ መጀመርያ ክፋለጠና እንከሎ፣ ካብ ሓደ፣ ካብ ንጽላዊ ሓደ ብዙሓዊ ሓደነት ከም ዘሎ ኣብቲ ባህሪ ኣምላኽ። ባህሪ ኣምላኽ ክብል ከለኹ ጠባይ ናይ ኣምላኽ ኣይኮንኩን ዝዛረብ ዘለኹ፣ እቲ ኔቸር ናይ እግዚኣብሔር። ስለዚ ኣብዚ ብዙሓዊ ሓደ እግዚኣብሔር ብንጹር መጽሓፍ ቅዱስና ካብ ዘፍጥረት ስጋብ ራእይ ዮሃንስ ክንሪኦ እንከለና፣ ሓቂቕ ዲና ንብሎ ከም ማይ ንግሆ፣ ስለ ስላሴ ዘሎ ትምህርቲ መጽሓፍ ቅዱስና ኣዝዩ ዝገርም እዩ። ስለ ስላሴ ናብኡ ትሪኦም ከለኻ ተምልኾም ትጅምር። እቲ ኣፋስስኦም ከም ማይ ክፈሱ፣ ኣተገባብርኦምን ዕዮኦምን ዘበለ ኩሉ ኣዝዩ ስጡም ዝኾነ ምውህሃድ ክወሃሃዱ እንከለዉ ትርኢ። ስለዚ እግዚኣብሔር ኣቦ ኣምላኻዊ ባህሪ ዘለዎ ኣካል እዩ። እስኪ በሉ። እንደገና ድገሙለይ። እንደገና ድገሙለይ። እንደገና እግዚኣብሔር ወልድ ኣምላኻዊ ባህሪ ዘለዎ ኣካል እዩ። እስኪ በሉ። እግዚኣብሔር መንፈስ ቅዱስ ኣምላኻዊ ባህሪ ዘለዎ ኣካል እዩ። እስኪ በሉ። ኦኬ፣ ስለዚ ናብዚ እንታይ ንርኢ ኣለና? ሰለስተ ባህርን ሰለስተ ኣካልን ንርኢ ኣለና። እቲ ምስጢር ክነግረኩም እዩ ሕጂ። እግዚኣብሔር ሰለስተ ባህሪ ዘይኮነ ዘሎ፣ እቲ ምስጢሩ ንሕና እነምልኽ ሓደ ኣምላኽ እዩ። እግዚኣብሔር ብባህሪኡ ክንደይ እዩ? ሓደ። ንኣብነት ኣቦ ኤሎሂም እዩ፣ ወዲ ኤሎሂም እዩ፣ መንፈስ ቅዱስ ኤሎሂም እዩ። ሰለስተ ኤሎሂም የለውን፣ ሓደ ኤሎሂም እዩ ዘሎ። ኣቦ ናቱ ፍቓድ ኣሎ፣ ወዲ ናቱ ፍቓድ ኣሎ፣ መንፈስ ቅዱስ ናቱ ፍቓድ ኣሎ። ሰለስተ ፍቓድ የለን፣ ናቶም ሓደ ፍቓድ እዩ ዘሎ። እንተኾነ ግን ኣቦ ካብ ወዲ ይፍለ፣ ወዲ ካብ መንፈስ ቅዱስ ይፍለ። ነፍሲ ወከፎም ግን እዞም ሰለስተ ብሓደ ምዕሩይ ዝኾነ ስራሕ፣ ብሓደ ኣምላኽ ናይ ውሽጣዊ ሓድነት ኣለዎም፣ ነናቶም ዝኾነ እጃም ኣለዎም ማለት እዩ። ኣምላኽ ብባህሪኡ፣ ኣምላኽ ብህላዌ። ኣነ፣ ፓስተር ፍረዝጊ ሰለስተ ኣለና። ናትና ከም ሰባት ሰለስተ ህላዌ ኣለና ከም ሰብ። ናይ እግዚኣብሔር ኣቦ፣ ናይ እግዚኣብሔር ወልድ፣ ናይ እግዚኣብሔር መንፈስ ቅዱስ ግን ሰለስተ ህላዌ ወይ ከዓ ሰለስተ ባህሪ ወይ ከዓ ሰለስተ መንነት የለን። ሓደ ህላዌ ናይቲ ሓደ ኣምላኽ። እስኪ በሉ። ስለዚ ኣምላኽ ብህላዌኡ ወይ በቲ ናቱ ኢሰንስ ወይ ከዓ በቲ ናይ እግዚኣብሔር ሳብስታንስ፣ እግዚኣብሔር ብህላዌኡ ክትመቓቕሎ ኣይትኽእልን ኢኻ፣ ክትፈኸፋፍሎ ኣይትኽእልን ኢኻ። ኣምላኽ ሓደ እዩ። እቲ ሓደ ኣምላኽ ካብቲ ሓደ ኣምላኽ ስለ ዝነኣሰ እሞ ናይ ሰለስቲኦም ተመቓቒሉ ነቲ ሓደ ሙሉእ ዝገብር ዘይኮነ፣ ካብ ኣምላኽ ዝነኣሰ ኣምላኽ የለን። እስኪ በሉ። ካብ ኣምላኽ ዝነኣሰ ኣምላኽ እንተዘየለ፣ እግዚኣብሔር ኣምላኽ ኣምላኽ እንተ ደኣ ኮይኑ፣ መንፈስ ቅዱስ ከዓ ካብ ኣቦ ኣይንእስን እዩ። የሱስ ክርስቶስ ግን ካብ ኣቦ ኣይንእስን። ብምንታይ እዚ? ብባህሪ እስኪ በሉ፣ ብህላዌ እስኪ በሉ፣ ብመንነት እስኪ በሉ። ስለዚ በዚ ብባህርን ብመንነትን ብህላዌን እዚኣቶም ኣምላኽ ሓደ እዮም። እንተኾነ ግን ኣብቲ ናታቶም ባህሪ ሰለስተ ኣካል ኣሎ ማለት እዩ። ብስም ሰለስተ ይኾኑ፣ ኣቦን ወድን መንፈስ ቅዱስን ይበሃሉ። ብግብሪ ሰለስተ ይኾኑ፣ ነናቶም ዝኾነ እጃም ኣሎ። ኣቦ ኩሉ ግዜ ብኣካል ዓቢ እዩ። ብኣካል ክተዓባበዩ እንከለዉ ብባህሪ ግን ክንደይ እዮም? ሓደ እዮም። ብኣካል ክተዓባበዩ ከለዉ እቲ ኣካል ነፍሲ ወከፎም ዝተዋህቦ እጃም ኣሎ። ኣቦ ኩሉ ግዜ ደራኺ እዩ። ናይ ኣቦ ኣካልነት ከዓ ኣባትነት እዩ። ናይ ኣቦ ኣካልነት ኣባትነት እስኪ በሉ። ምክንያቱ ኣቦ ወዲ ክኸውን ኣይክእልን እዩ፣ ወዲ ከዓ ኣቦ ክኸውን ኣይክእልን እዩ። ስለዚ ኣቦ ኩሉ ግዜ ኣቦ እዩ። ኣብ ካልእ እምነታት ክኣቱ ይደልን እየ። እቲ ኣቦ ዝነበረ ኣብ ሓደ ዘመን ንሱ ወዲ ኮይኑ፣ እቲ ወዲ ዝነበረ ኣብ ሓደ ዘመን ንሱ መንፈስ ቅዱስ ተቐይሩ፣ ከምኡ ዝበሃል ነገር የለን። እዚኦም ኩሉ ግዜ ስላሴ ብሓደ ባህሪ ብሰለስተ መለኮታዊ ኣካላት ዝግለጹ እዮም። ኣብዞም ስላሴ እዚ እቲ ሓደ ሳብስታንስ ወይ ከዓ ኢሰንስ ህላዌ ናይ እግዚኣብሔር ናይቲ ሓደ ኣምላኽ ህላዌ ክነሱ፣ ሰለስቲኦም ግን ነናቶም ዝኾነ እጃም ኣሎ። መንፈስ ቅዱስ ንምድሓንና ክሓትም እንከሎ፣ የሱስ ክርስቶስ እቲ ናቱ ዝተዋፈረሉ ዕዮ ምብቻው ንሱ ደሙ ከፍስስ እንከሎ፣ እግዚኣብሔር ከዓ ብፍቕሩ ነቦ ንወዲ ይልእኾ። ስም እግዚኣብሔር ብሩኽ ይኹን። ምሳይ ዘለኹም? ኦኬ። እምበኣር ኣብ ጎይታና የሱስ ክርስቶስ ሕጂ ንርአ። ጎይታና የሱስ ክርስቶስ እምበኣር ኩሉ ግዜ እዚ ወዲ ኢልዎ ዘሎ፣ እዚ ቃል ኢልዎ ዘሎ፣ እቲ ሎጎስ ዝብል፣ እቲ ብመጀመርያ ናብዚ ቃል ተጻሒፉ ዘሎ ምዕራፍ 1 ቁጽሪ 1 ምስቲ መጀመርያ ናብ ዘፍጥረት ምዕራፍ 1 ቁጽሪ 1 ተጠቒሱ ዘሎ ሓደ እዩ። ብሓደ እዮም ዝዋፈሩ። እዚ መጀመርያ እዚ ዓቐንን ገደብን ናይ ግዜ ዘይብሉ፣ ናይ ቀዳማይ፣ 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 ናይ መጀመርያ ጀመራ፣ እዚ ኣእምሮና ክበጽሖ ዘይክእል፣ እቲ ስፔስ፣ ታይም፣ ኤነርጂ ዝበሃሉ እግዚኣብሔር ቅድሚ ምፍጣሩ ገና እግዚኣብሔር መጀመርያ ነይሩ። ምክንያቱ እግዚኣብሔር ኣብ ማንም ንህላዊኡ ዝድገፍ ኣምላኽ ዘይኮነ፣ ብገዛእ ርእሱ ዝነብር ኣምላኽ እዩ። ኣበይ ኣሎ ክሰምዕ? ማንም ኣብ ቦታ ህልውና ዘየምጽኦ እግዚኣብሔር ግን ኩሉ ግዜ ኣሎ። እግዚኣብሔር ዘይነበረሉ እዋን ኣሎ። ተምሃሮ ኢኹም፣ እዚ ናይ ቢግ ባንግ ቲዮሪ ትፈልጥዎ ኢኹም። ስለዚ ምንም ነገር ዘይነበረሉ እዋንሲ ኣይነበረን፣ ገለ ነገር ነይሩ። ምንም ነገር ዘይነበረሉ እዋንሲ ነይሩ እዩ። ምንም ነገር ዘይነበረሉ። ኣብ ሓደ እዋን ግን ሓንቲ ከምዚ ኢላ ተተኩሳ፣ ተነፊሓ፣ ካብኣ ጋዝ ወፅያ፣ ፕሮቶን ኒውትሮንስ ካብኡ ወፂኦም፣ ከምዚ ኢሎም ከዓ ሰማያት ተፈጥሩ ይብሉ። ኖ! ምንም ነገር ዘይነበረሉ እዋን ኣይነበረን። እግዚኣብሔር ግን ነይሩ። ሃሌሉያ! እግዚኣብሔር ነይሩ። ናቲንግ፣ ናቲንግ ዝበሃል ነገር ዝበሃል ዘይነበረሉ እዋን ኣይነበረን። እግዚኣብሔር ኩሉ ግዜ ኣሎ። ቅድሚ ኣብርሃም ኣለኹ ደኣ ኢሉ እምበር ነበርኩ ኣይበለን። ነበርኩ እንተ ደኣ ኢሉ ዘይነበረሉ እዋን ስለ ዝነበረ ስለ ደስምዕ። אהיה אשר אהיה ኢልዎ ንሙሴ ክልእኾ እንከሎ ኣብ ዘጸኣት ምዕራፍ 3 ፍቕዲ 11፣ እቲ ዘለኹ ኣለኹ፣ እቲ ኣለኹ ኣባኻ ለኣኸኒ፣ ያህዌ ማለት እዩ። እዚ ስመይ እዚ እዩ። በዚ ስም እዚ ኸዓ ንዓኻ ተገለጽኩልካ፣ ያህዌ ብዝብል ስም። በቃ። ያህዌ እዩ ስመይ። ስለዚ እዚ ያህዌ እዚ ሰልፍ ኤግዚስተንት ማለት እዩ። ብገዛእ ርእሱ ይነብር፣ ፕሪ ኤግዚስተንት እዩ። ንዘለኣለም ይነብር። ባዕሉ ንሱ እግዚኣብሔር ምንጪ ህይወት ኮይኑ ብገዛእ ርእሱ ዝነብር ቅዱስ ኣምላኽ። ስለዚ ኣቦ፣ ወዲ፣ መንፈስ ቅዱስ ብገዛእ ርእሱ ዝነብር ሓደ ባህሪ ዘለዎ ብሰለስተ ኣካላት። እቲ ኣካል ማለት ሓደ ነገር ገልጸልኩም እየ። ኣካል ማለት ክልተ ዓበይቲ ነገራት ይውንን። ሰልፍ ዲተርሚኔሽንን ሰልፍ ዊልን ይውንን። ኣካል ማለት ኣነ ኣለኹ ኢሉ ዝእመን መንነት እዩ። ኣነ ኢሉ ዝእመን መንነት ኣካል እዩ። ዳሎ ወይ ኣነ ኢሉ ዝእመን መንነት እዩ። ኣብ ኣካል ሓሳብ ኣሎ፣ ኣብ ኣካል ድሌት ኣሎ፣ ኣብ ኣካል ስምዒት ኣሎ። መንፈስ ቅዱስ ኣብቶም ናይ ስላሴ ኣካል ኩሉ ግዜ እቲ ናቱ ፐርሰናሊቲ፣ እቲ ናቱ መንነት ኩሉ ግዜ ኣነ ኣለኹ ኢሉ ይእመን። ፍቓድ ኣለዎ፣ ድሌት ኣለዎ፣ ሓሳብ ኣለዎ፣ በዚ እዩ ዝኸይድ። ስለዚ እምበኣር ኣብ ካልእ ከየግፍሕ ምእንቲ ቃል ቃል ስጋ ኾነ ክብል እንከሎ፣ እዚ ሎጎስ እዚ ካብ መጀመርያ ዝነበረ ሎጎስ እዚ፣ እቲ ዝነብር ዝነበረ ሎጎስ፣ እቲ ናብ ሕቑፊ ኣቦኡ ዝነበረ ሎጎስ፣ ብኣካልነቱ የሱስ ክርስቶስ ወልደ እግዚኣብሔር እንታይ ኢልና? ወዲ ኢልና እንዲና፣ ኣይኮነን ድዩ? ወዲ፣ ወዲ ማለት ከምዚ ኣብርሀተይ ንማሳላ ዝወለደቶ ዝዓይነቱ ኣይኮነን። ወዲ ማለት ኣብ መጽሓፍ ቅዱስና ዝምድና እዩ ዝሕብር። እንታይ እዩ ዝሕብር? ኣነ ወዲ ኣኽርያ እበሃል። ኣኽርያ ኣይወለደትንን። ምስ ኣኽርያ ዘለኒ ዝምድና እዩ ዝሕብር። ስለዚ ውልድነት እንታይ ይሕብር? ዝምድና እስኪ በሉ። ስለዚ የሱስ ክርስቶስ ወዲ ኣምላኽ ክበሃል እንከሎ ዘለዓለማዊ ዝምድና ምስ ኣቦ ደኣ እዩ ዝሕብር እምበር፣ ካብ ኣምላኽ ዝነኣሰ ኣምላኽ የለን። ኣምላኽ ኣይወልድ፣ ኣምላኽ ኣይውለድ። ምኽንያቱ ኣምላኽ እንተ ደኣ ኮይኑ ኣብ ወንጌል ዮሃንስ ምዕራፍ 5 እንታይ ኢሉ ኣሎ? ከምቲ ኣቦ ብገዛእ ርእሱ ህይወት ደላቶ፣ ንዓይ ከኣ ህይወት ኣላትኒ። ንህይወተይ ባዕለይ ክወስዳ እኽእል፣ ባዕለይ ክመልሳ ይኽእል ኢሉ። የሱስ ክርስቶስ ካብ ሞት ባዕሉ ቦሎኽ ኢሉ ተሲኡ። ምኽንያቱ ንሱ ምንጪ ህይወት ስለ ዝኾነ። ኢየሱስ ክርስቶስ ጎይታ እዩ ንዘለኣለም። ጎይታ፣ ጎይታ፣ ጎይታ ክብል እንከለኹ ኣምላኽ እዩ። ኣምላኽ የሱስ። ክብሪ ንኣምላኽ። ስለዚ እዚ ቃል እዚ እግዚኣብሔር ኣቦ ኣይኮነን ስጋ ዝወስድ ዘሎ፣ ስጋ ዝለብስ ዘሎ ወይ ከዓ ዝስጎ ዘሎ ወልደ እግዚኣብሔር ኢየሱስ ክርስቶስ እዩ። እግዚኣብሔር መንፈስ ቅዱስ ኣይኮነን ስጋ ዝወስድ ዘሎ፣ ንሱ ወልደ እግዚኣብሔር ኢየሱስ ክርስቶስ ስጋ ወሲዱ። ስምዑ፣ ስጋ ክወስድ እንከሎ እቲ ኣምላኽ ዝነበረስ ኣብ ስጋ ተቐየረ ኣይኮነን ዝብል ዘሎ። ተማም። እቲ ኣምላኽ ዝነበረ ኣብ ምንታይ ተቐየረ ኣይበለን? ኣብ ስጋ ኣይተቐየረ። ኣብቲ ዝነበሮ ኣምላኻዊ ባህሪኡ ግን ስጋ ወሰኸ። ኦኬ? ስለዚ ስጋ ወሲዱ ክንብል ከለና፣ ቃል ስጋ ኾነ ክብል እንከሎ፣ እቲ ፍጹም ኣምላኽሲ ኣብ ፍጹም ሰብ ተለወጠ ማለት ኣይኮነን። ኣብዚ ሓዙ። እዚ እንታይ እዩ ዝምህረና? ቃል ምስ ስጋ ሓበረ። እስኪ ከምኡ በሉ። መን እዩ እቲ ቃል? እግዚኣብሔር ወልድ። ስለዚ ምስ ስጋ እንታይ ይኸብር ኣሎ? ይሓብር ኣሎ። ሕብረት እዩ ዝፍጽም ዘሎ። ተጋገይዎ ቦታት ኣብኡ ክንኣቱ እንዲና ግዜ እንተለና፣ ሕብረት ይፍጽም ኣሎ እምበር ምውህሃድ ኣይኮነን ዝፍጽም ዘሎ። ሞኖፎዞታውያን ዝበሃሉ ኣለዉ። እዞም ሞኖፎዞታውያን ዝበሃሉ እቲ መለኮታዊ ባህሪኡ በቲ ትስብእታዊ ባህሪኡ፣ እቲ ትስብእታዊ ባህሪኡ ወይ ከዓ ወዲ ማርያም በቲ መለኮታዊ ሰብ ተዋሒጡ ይብሉ። ተዋህዶ ንብሎም እዚኣቶም እዮም። ተዋህዶ ማለት እንታይ እዩ? እቲ ካብ ማርያም ዝወሰዶ ባህሪ በቲ መለኮታዊ ባህሪ ተዋሒጡ፣ እቶም ክልተ ዝነበሩ ናይ ኣምላኽ ባህርን ናይ ሰብ ባህርን ክልቲኣቶም ጠፊኦም ሓደ ባህሪ ጥራይ ኮኑ፣ ብሓደ ኣካል ይብሉ። ካቶሊክ ቤተ ክርስቲያንን ኩልና ኢቫንጀሊካል ቤተ ክርስቲያን ንኣምኖ ግን ከምዚ እዩ። ጎይታ ንሱ ኣብ ባህሪኡ ለውጢ ወይስ ምምልላስ ጽላሎት ስለ ዘይብሉ፣ እዞም ክልተ ባህርያት ናይ ምንታይ ናይ ምንታይ ባህሪ? ናይ ኣምላኻዊ ባህሪ። ምኽንያቱ እቲ ሎጎስ ኩሉ ግዜ እንታይ ስለ ዝኾነ? ኣምላኽ ስለ ዝኾነ። እንደገና ካብ ማርያም እንታይ ይወስድ ኣሎ? ስጋ ይወስድ ኣሎ። ካብ ማርያም ዝወሰዶ ሰብ ዘብሎ ባህርን ካብ ኣምላኽ ዝወሰዶ፣ ምኽንያቱ ህፃን ተወሊዱልና፣ እቲ ዝውለድ ወዲ መን እዩ? ወዲ ማርያም። ወዲ ከዓ ተዋሂቡና። ወዲ ኣምላኽ ከዓ እንታይ ይገብር? ይወሃብ። ኣምላኽ ስለ ዝኾነ ኩሉ ግዜ እንታይ ይገብር? ኣምላኽ ይወሃበካ እዩ። ወዲ ሰብ ግን እንታይ ይውለድ እዩ። ነዞም ክልተ ባህርያት ኣብ ሓደ ኣካል፣ ኣብ ክንደይ ኣካል? እዞም ክልተ ባህርያት እዚኣቶም ሕጂ ንረኣዮ። ካብ ማርያም ቅድሚ ስጋ ቅድሚ ምውሳዱ፣ እቲ ስጋ ዝበሃል ነገር ክንገልጾ ኢና። ኦኬ? ኣይትቐድሙኒ ብእምሮኹም፣ ሕራይ? እሞ ካብ ማርያም ዳ ሓጢኣት ወሲዱ ድዩ ገለገለ ክመፀኩም እየ። ክመፀኩም እየ። እሺ? ሕጂ እቲ ስጋ እንታይ እዩ ክንገልጾ ኢና። ከመይ ገይሩ ጎይታ የሱስ ክርስቶስ ክቕድመኩም እሞ ንእሽተይ ክቐምጠልኩም፣ ንሱ ብዘይ ሓጢኣት እዩ። ኣሜን ዶ? የሱስ ሓጢኣት ዝበሃል ዘበለ ብምሉእ ክስታይ ኣይገበረን። ስለዚ ካብ ማርያም እቲ ናይ ማርያም ዘሎ ዘበለ ኩሉ እንተ ደኣ ወሲዱ፣ ክልተ ነገራት ንርኢ ስለ ዘለና፣ ካብ ማርያም ወዲ ሰብ ኮይኑ ክመጽእ ስለ ዝኽእል፣ ንሰብ ከዓ ክሰግደሉ ስለ ዘይግባእ፣ የሱስ ክርስቶስ ካብ ማርያም ኩሉ እንትናኣ እንተ ደኣ መጺኡ ወሲድዎ፣ ንሕና ክንሰግደሉ ኣይንኽእልን ኢና። ንሕና ንሰግደሉ ንየሱስ ክርስቶስ እቶም ክልተ ባህርያት፣ እቶም ዲቫይን ኔቸር፣ ሂማን ኔቸር ብሓደ ፐርሰን ንሱ ስለ ዘዋሃደ፣ ካብ ማርያም ሂማን ኔቸር ዳ ይወሲዱ እምበር ሂማን ፐርሰን ኣይወሰደን። ሂማን ፐርሰን ስለ ዘይወሰደ ኢየሱስ ክርስቶስ ይስገደሉ። ሂማን ኔቸርን ሂማን ፐርሰን እንተ ደኣ ወሲዱ፣ ናይ ትስብእታዊ ባህርን ትስብእታዊ ኣካል እንተ ደኣ ወሲዱ ግን፣ በዚ በዓል ንስጥሮስ ዝበሃሉ፣ ኣቡሊናር ዝበሃሉ እዞም ኣቦታት ዝወገዝዎም፣ የሱስ ክርስቶስ ካብ ማርያም እውን ኣካል ወሲዱ ስለ ዝበሉ፣ በዚ መንገዲ እዚ ንሰብ ኢኻ እሞ ትሰግድ ንስኻ ተባሂሎም ዝተወገዱ በዚ እዩ። ኤኒወይ፣ ኣብኡ ክመጽእ እየ፣ ቀስ ኢልና ክንረዳእ ኢና። ኦኬ። እምበኣረይ እዚ ክስጎ ከሎ ጎይታ የሱስ ክርስቶስ ስጋ ክወስድ እንከሎ፣ እቲ ስጋ ሕጂ ኣይትቐድሙን ኢለኩም እየ። ኦኬ፣ ቃል ስጋ ኮነ እንድያ ትብል ዘላ። ሕጂ ኣብ ስጋ ዘሎ ባህሪ ጎይታ ይወስዶ ኣሎ። ኣብ ስጋ ዘሎ እንታይ ወሲዱ? ኣብ ስጋ ዘሎ ባህሪ ወሰደ እምበር እሞ በሉ። ስለዚ ወዲ ማርያም እንድዩ። ወዲ ማርያም ስለ ዝኾነ ናይ ማርያም ኣገዳስነት ኣብ መጽሓፍ ቅዱስናን ናብ ምድሓናን ዓቢ ኣገዳስነት ከም ዘለዎ ክትፈልጡ ክትክእሉ ኣለኩም። ክስቀ እንከሎ ከም ሰብ ኮይኑ ክስቀ፣ ክጠሚ እንከሎ ከም ሰብ ኮይኑ ይጠሚ፣ ክደክም እንከሎ ከም ሰብ ኮይኑ እዩ ክደክም። ስለዚ ገሊኦም እንታይ እዮም፣ ከምዚ ማይ ብቡምባ ዝሓልፍ ሲ የሱስ ክርስቶስ ከዓ ካብ ማርያም ክውለድ እንከሎ ሲ ከምኡ ደኣ በቲ ማህፀና ሓሊፉ እምበር ምንም ነገር ኣይወሰደን ይብሉ። ዋ፣ ግደፍ እምበረ ምንም ነገር ኣይወሰደን ኣይበሃልን እዩ። ምንም ነገር ኣይወሰደን እንተ ደኣ ንብል ኮይንና ካብ ሰብ የሱስ ክርስቶስ ወዲ ሰብ ከዓ ኣይኮነን ማለት እዩ። ስለዚ የሱስ ክርስቶስ ግን ፍጹም ኣምላኽ ፍጹም ሰብ እዩ። ኣሜን ዶ? ስለዚ ነዞም ክልተ ነገራት፣ እቶም ክልቲኦም ባህርያቶም ከይሓዋወሰ፣ ከይደበላለቐ፣ ከይጀለሐ፣ ከየቕጠነ ብኩሉ መንገዲ እቲ ኣምላኽ ኣምላኽ ኮይኑ ንዘላለም። ስለዚ እታ ኬኖሲስ እትበሃል ኣብ ፊልጵ ምዕራፍ 2 ፍቕዲ 7 እቲ ማዕረ ኣምላኽ ምዃን ከም ምምንዛዕ ኣይረኣዮን ኣይቆጸሮን ክብል እንከሎ ምእንቲ ምድሓን ጎይታ የሱስ ክርስቶስ ክብሩ ክገድፍ እዩ። ስለዚ ከይተጠቀመሉ ተሪፉ ማለት ሲ የብሉን ኣየስምዕን እዩ እስኪ በሉ። ዋይ፣ ምክንያቱ 100 ፓውንድ ይልዩካ ኣብ ጅባኻ ስለ ዘይተጠቀምካሉ ሲ የብልካን ኣየስምዕን እዩ። ኣብ ገለ ነገራቱ ግን ኣምላኽነቱ ኣይተጠቀመሉን። ኣብ ገለ ገለ ነገር ግን ጎይታ የሱስ ክርስቶስ ብብዙሕ መንገዲ ክጥቀመሉ ከሎ ንርኢ። ክልተ ወይ ሰለስተ ብስመይ ኣብ ተኣከብኩምሉ ኣነ ኣብ ማእኸልኩም ኣለኹ ኢሉ። ስለዚ በዚ መንገድታት እዚ ንየሱስ ክርስቶስ ንሪኦ ማለት እዩ። ስለዚ ተለወጠ ዝብል ሓሳብ የብሉን። ኣብ ካልእ ቅርፂ ተቐየረ እውን ኣየስምዕን እዩ። እቲ ዝነበሮ ብምጥፋእ ወይ እውን ወኒንዎ ዝነበረ ቀንጢጡ ማለት እውን ኣይኮነን። እቲ ዝነበሮ ቀንጢጡ ክብሪ፣ እቲ ክብሪ ዝብሎ ዘሎ እንታይ እዩ? ክብሪ ኣምላኽነቱ። ምክንያቱ ኣብ ዮሃንስ ምዕራፍ 17 ፍቕዲ 4 እንታይ ኢሉ? "ወኣቦ እቲ ናብ ምድሪ ዝሃብካኒ ክብሪ ኣሳይመንት ዘበለ ብምሉእ ዕዮ ወዲኤ ኣኽቢረካዮ እሞ ሕጂ ንወድኻ እንታይ ግበሮ ኢሉ? ኣኽብሮ።" ኣኽብሮ ክብል እንከሎ ኣብቲ ናይ መጀመርያ እንታይ ምለሰኒ ኢሉ? እቲ ክብሪ ኣምላኽነቱ ሰብ እውን መሲሉ እዩ ጎይታ የሱስ ክርስቶስ። እምበኣረይ ንግዚኡ ጎይታ የሱስ ክርስቶስ ገለ ክፋል መለኮትን ክብሩን ብፍቓዱ ገዲፉ ነይሩ እዩ። ብፍቓዱ ንገለ ገለ ገዲፉ እዩ። ኣብ ፊልጵ ምዕራፍ 2 ፍቕዲ 5 ክንሪኦ ኢና። ስለዚ እንታይ ኢና ንብል ዘለና? ጎይታ የሱስ ክርስቶስ ካብ ማርያም ክውለድ እንከሎ ኣምላኽነቱ ኣይገደፈን ኢና ንብል ዘለና። ነዞም ክልተ ባህርያት እዚኣቶም እቲ መለኮታዊ ባህርያቶም ዓቂቦም፣ እቲ ሰብ ከም ሰብነቱ፣ ከም ሰብ ናይ ሰብ ባህሪ እንታይ እዩ? ክጠሚ እዩ። ናይ ሰብ ባህሪ እንታይ እዩ? ክጸሚ እዩ። ስለዚ ሰብ ስለ ዝኾነ ሓደ መዓልቲ ምስ ጠመየሲ ካብቲ ኣምላኻዊ ባህሪኡ፣ ካብቲ ዘይጠሚ ኣምላኻዊ ባህሪኡ ግን የሱስ ክርስቶስ ኣይተለቅሐን። ኦኬ፣ ሰምዑ ኣለኹም? ስለዚ ኣይወሰደን። ኣብ ምድረ በዳ ከይዱ ን40 መዓልትን 40 ለይትን ክፀወም እንከሎ ጎይታ ጠሚዩ እንድዩ። ትኽክለኛ ፈተና እዩ ዝተፈቲኑ። ሓቀኛ ናይ ሰብ ስጋ ስለ ዝወሰደ ከምቲ ኣነ ንስኻትኩምን ዝሓለፍናዮ ዘበለ ኩሉ ሓሊፉ ብዘይ ሓጢኣት። ኣስምሩለይ ንሳ እንታይ? ብዘይ ሓጢኣት። የሱስ ክርስቶስ ዝተፈተኖ ፈተና ትኽክለኛ ፈተና እዩ ነይሩ፣ እንተኾነ ግን ብዘይ ሓጢኣት። ስለዚ ንረኣያ ናብ ፊልጵ ምዕራፍ 2 ፍቕዲ 5። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ንሱ ብመልክዕ ኣምላኽ ክነሱ፣ ብመልክዕ ኣምላኽ ክነሱ ዝብል እዚ መልክዕ ኣምላኽ ባህሪ ኣምላኽ ማለት እዩ፣ ካልእ ምንም ኣይኮነን። ባህሪ ኣምላኽ ኣነን ኣቦን ሓደ ኢና ክብል እንከሎ ሕጂ ብባህርን ብመንነትን እዩ። ከምቲ ኣቦ እቶም ኣምላኻዊ ባህርያት እንብሎም ኣየናይ እዮም? ኩሉ ዝኽእል፣ ኣብ ኩሉ ዝርከብ፣ ኩሉ ዝፈልጥ፣ እቲ ራብዓይ ከ እንታይ እዩ? ዘለኣለማዊ። እንታይ ኣምላኻዊ ባህርያት? ንገሩኒ። ኩሉ ዝኽእል፣ ኣብ ኩሉ ዝፈልጥ፣ ካልእ ዘለኣለማዊ፣ ኣብ ኩሉ ዝርከብ። እዚኣቶም እዮም እዞም ኣምላኻዊ ባህርያት። ስለዚ ነዞም ባህርያት እዚኣቶም፣ እዚኦም ቅርጺ ናይ ኣምላኽ እዮም። ኣምላኽ ክበሃል እንከሎ እዘን ኣርባዕተ ንጠቕሰን ዘለና፣ ካልእ እውን ኣለዎ ብርግጽ። እቲ ናይ እግዚኣብሔር ባህሪ ናብ ክልተ ክንፈልዮ ንኽእል ኢና። እቲ ሓደ ኮሚኒኬብልን ኢንኮሚኒኬብልን ዝኾነ ኣትሪቢዩትስ ናይ እግዚኣብሔር ኣሎ። እቲ ኮሚኒኬብል ዝበሃሉ እቶም ኣባይን ኣባኻትኩምን ዝውረሱ፣ ንውርሶም። እግዚኣብሔር ብባህሪኡ ቅዱስ እዩ፣ ሰብ ክወርሶ ይኽእል እዩ። እግዚኣብሔር ፍቕሪ እዩ ብባህሪኡ፣ ንሱ ባይ ኔቸር። እቲኣቶም ግን እቶም ኢሰንስ ዝበሃሉ ግን ኣብ ናይ እግዚኣብሔር፣ እግዚኣብሔር መንፈስ ስለ ዝኾነ፣ ንኣብነት ንሙሴ ሲ በጃኻ ክብርኻ ኣርእየኒ ምስ በሎ፣ ክብሩ ኣርእይዎ። ሕልፍ ክብል እንከሎ ግን ከይልቑመጽ ምእንቲ በቲ ክብሩ ኣብ ቋቑራ ከውሒ ሓቢእዎ። ድሓር ጎይታ ሓንቲ ቃል ተዛሪቡ፣ ለውሃተይን ምሕረተይን ግን ቀቅድሜኻ ክሕልፍ እየ። ሕጂ ሙሴ እቲ ናይ እግዚኣብሔር ኤሰንስ፣ እቲ ናይ እግዚኣብሔር ጉንቦ ህይወት ኣይረኣየን። እቶም ቅዱስ፣ ለዋህ፣ ንሰብ ኣነ ኢሉ ብሕልሚ ኮነ ብኻልእ ነገር ይግለጸሉ። ሙሴ ግን እንታይ ኢሉ? ምስለይ ይርኢ። ምስለይ ክርኢ ክብል እንከሎ ኣብቲ ናይ እግዚኣብሔር ባህሪ ንሱ ንገዛእ ርእሱ ስለ ዝፈላለ እቲ ጉንቦ ህይወት፣ እቲ ውሽጣዊ ሕመረት ናይ እግዚኣብሔር፣ ናይ እግዚኣብሔር መንነት ኣይረኣየን። እቲ ናይ እግዚኣብሔር ባህርያት ዘሎ ለውሃት እግዚኣብሔርን ምሕረት እግዚኣብሔርን ጽድቂ ናይ እግዚኣብሔርን ፍቕሪ እግዚኣብሔርን እንዳይ ሓሊፉ እምበር ማንም ክብሪ እግዚኣብሔር ዝረኣየ የለን። ምኽንያቱ ቃል እግዚኣብሔር ምስ ቃል እግዚኣብሔር ስለ ዘይጋጮ ሰብ ንኣምላኽ እንተ ደኣ ርእዩ እንታይ ድኸውን? ይመውት እዩ። ይመውት እዩ። በዚ መንገዲ እዚ እግዚኣብሔር ነቶም ቅዱሳን ይግለጸሎም ነይሩ እዩ። ብዝተፈላለየ መንገዲ እዞም ቴዎፋኒ፣ ክሪስቶፋኒ እንብሎም ነይሮም እዮም። እቲ ንሙሴ ናብ ምዕራፍ 3 ዝተገለጸሉ እግዚኣብሔር፣ እቲ መልኣኽ መጀመርያ ክዛረቦ ንርኢ ኢና፣ ኣይኮነን ድዩ? መን እዩ ዝዛረቦ ዘሎ? መልኣኽ። እዚ መልኣኽ እዚ ብመን ተላኢኹ? ብኣምላኽ። ባዕሉ እቲ ብኣምላኽ ዝተላእኸ መልኣኽ ግን ኣነ እግዚኣብሔር እየ ኢኻ ኢልዎ። ስለዚ ብእግዚኣብሔር ዝተላእኸ መልኣኽ፣ እቲ ብእግዚኣብሔር ተላኢኹ ዝለኣኽ ብዓይ ዝነበረ መልኣኽ፣ እቲ መልኣኽ ኪዳን ንሱ ክርስቶስ ኣብ ብሉይ ኪዳን ማለት እዩ። ያቦቅ ምስ ተሳገረ ንያዕቆብ እውን ርእይዎ እዩ። ምስ ተቓለሶ መልኣክ ኮይኑ ክቃለስ እንከሎ፣ እንተኾነ ግን ነቲ ኣይረአን እዩ ዝበሎ እግዚኣብሔር ግን ርእይዎ። እግዚኣብሔር ርእዮ ኢሉ። ክብሪ ንኣምላኽ ይኹን። እግዚኣብሔር ይረአ እዩ ብወዱ ብኢየሱስ ክርስቶስ። ኣቦታትና ኣብቲ ብዙሕ ዘመናት ብዝተፈላለየ ነገር ተዛርበና ኢሉ። ፍራግመንትስ ኦፍ ሬቨሌሽንስ፣ ፕሮግረሲቭ ብዝኾነ ነገራት ተዛሪቡና ኢሉ። ኣብዚ ናይ መወዳእታ ዘመን ግን በቲ ወራሲ ኩሉ ዝኾነ ወዱ የሱስ ክርስቶስ ንዓና ተዛረበና። ንዓይ ንዓኻትኩን ብክርስቶስ የሱስ ተዛሪቡና ዘሎ ኣምላኽ ይመስገን። ንየሱስ ርኢኽዮ ኢኺ፣ ንየሱስ ርኢኻዮ ኢኻ። ኢየሱስ ምሳኻ ኣሎ። ኣነ ናብ ጎን ንመጽእ እሞ ናብኡ እንታይ ንገብር ኢሉ? ማሕደር። ማይ ሎርድ። ባህሪ ኣባና እግዚኣብሔር ይመስገን። ኣምላኽ እዩ ባና ሓዲሩ ዘሎ፣ ንፋስ ኣይኮነን። ሓደ ዝኾነ ሓይሊ ኣይኮነን። ንሱ ኣካል ዘሎ ኣምላኽ ኣባና ሓዲሩ ኣሎ። ኣምላኽ ምሳና ሓደረ ክብል ከሎ እግዚኣብሔር እዩ ባኻ ሓዲሩ ዘሎ። ባዕሉ ሓዲሩ ኣሎ። ድምፁ እንተ ደኣ ሰሚዕኻስ ንሱ ኣሎ ማለት እዩ። እምባሕ ዝብል ድምፂ ነንሰምዕ ገለ ብዕራይ ወይ ላም ኣላ ማለት ኣይኮነን። ካብ ላም ካብ ብዕራይ ዝተዓለየ እምባሕታስ ኣይመፅን እዩ። ናይ እግዚኣብሔር ድምፂ እንተ ደኣ ሰሚዕኻ ትሰምዕ ኣለኻ፣ እግዚኣብሔር ምሳኻ ስለ ዘሎ እዩ። ብክርስቶስ ኢየሱስ ዝተገለጸ ኣምላኽ። ወለዲ ናይ ሳምሶም ዝገበርዎ ሓደ ዝዓበየ ነገር እንታይ እዩ? እቲ መልኣኽ መጺኡ ምስ ኣዛረቦም ስኒ፣ ዋ፣ እዚ ሲ መንክር እዩ ኢሎሞ። መንክር እዩ። መንክር ኢሎም ከዓ መስዋእቲ እንታይ ገይሮምሉ? ነቲ መስዋእቲ ከተቐቢልዎ ዶ ኣይተቐበሎ? መን ስለ ዝኾነ? ንሱ እቲ ብሩኽ የሱስ። ስለዚ እዚ ኣብ ብሉይ ኪዳን ዝግለጽ ዝነበረ ብግእዝ ኣስተርእዮ ንብሎ። ኣስተርእዮ ማለት ምግላጽ ኣምላኽ ማለት እዩ። ምግላጽ ኣምላኽ፣ እግዚኣብሔር ይግለጸሎም ነበረ። እግዚኣብሔር ይግለጽ እዩ። እግዚኣብሔር ይፍለጥ እዩ። እግዚኣብሔር ይዛረብ እዩ። እግዚኣብሔር ይድህሰስ። ኣምላኽ ክንብል ከለና እቲ ባህሪ ኣምላኽ እዩ። እቲ መልክዕ ኣምላኽ፣ ኣነን ኣቦን ሓደ ኢና ክብል እንከሎ፣ እቲ ኣቦ እየ ኣነ ኣይኮነን ዝብል ዘሎ። ሓደ ኢና፣ ኢኳል ኢና። ከምቲ ኣቦ ብባህሪኡ ኣምላኽ ዝኾነ፣ ኣነ ኸዓ ኣምላኽ እየ ዝብል ዘሎ። ስለዚ ኮኢኳልነት እዩ ዝዛረብ ዘሎ። ብመንነትና ሓደ ኢና እዩ ዝብል ዘሎ። ብባህርና ሓደ ኢና ዝብል ዘሎ። ብህላዌና ሓደ ኢና ዝብል ዘሎ። እንተኾነ ግን ደሓር ንመንፈስ ቅዱስ ዝሰዶ እንከሎ፣ እንተኸድኩ ይሕሸኩም ክብል እንከሎ፣ ኣቦ ብስመይ ዝልምኖ መንፈስ ንዓኻትኩም ክሰደልኩም እዩ። ክሰዶ እንከሎ ኸዓ ብስመይ እንታይ ክገብሮ ኢሉ? ስለዚ ኣብዚኣቶም ሰለስተ ኣካላት ዝተፈላለዩ ንርኢ ኣለና። ስለዚ እዞም ክልቲኦም ፍለይዎም። እቶም ኦንቶሎጂካሊ ብባህሪኡ እግዚኣብሔር ብህላዊኡ ሓደ ኮይኑ፣ በቲ ዕዮታቶምን እጃም እግዚኣብሔር ዝሃቦም ግን ይፈላለዩ እዮም። ንኣብነት ሓደ ክልተ ዕዮታት ኣለዋ ጎይታ የሱስ ክርስቶስ ዘይፈልጠን። ስለታ ትመጽእ መዓልቲ ኣቦ እንተደይ ኮይኑ ማንም ዝፈልጣ የለን። ኣብዚ ሕጂ ብባህሪ ኣይኮነን ዝዛረብ ዘሎ። እንታይ እዩ ዝዛረብ ዘሎ ኣብዚ? በቲ ዝተዋህቦም ዕዮ። ኦኬ፣ በቲ ዝተዋህቦም ዕዮ። ወዲ ስለ ዝኾነ ገለ ገለ ባህርያት ኮነ ኢሉ ኣይተጠቀመሉን ኢየሱስ ክርስቶስ። ንሱ ብመልክዕ ኣምላኽ ክነሱ መን? የሱስ። ኣብኣ ከለኹም እሞ ናብ ቆለሴ ኣውፅእ ኣብልዋ። ወዲ 1:15። ኣብኣ ከለና ክንምለስ ኢና። ፍቕዲ 15። ንሱ ብመልክዕ ኣምላኽ ክነሱ ክንብል እንከለና ብባህሪ እግዚኣብሔር እዩ ማለት እዩ። ፍቕዲ 15፣ ንሱ መልክዕ እቲ ዘይረአ ኣምላኽ፣ ማይ ሎርድ። ንሱ መልክዕ እንታይ? ዕብራውያን 1:3። ንሱ ናይ ክብሩ ነጸብራቅ፣ ቅርጺ ባህሪኡን፣ ቅርጺ ባህሪኡን ከሎ ነጸብራቅ ጸሓይ ዶ ካብ ጸሓይ ይፍለዩ? ኣይኮነን። እግዚኣብሔር ኣቦ ዝተኸወለ ክብሪ እስኪ በሉ። ብምንም መንገዲ እግዚኣብሔር ገዛ ርእሱ ክገልጽ ኣይክእልን እዩ። ወይ ጉድ! ኣብዚ ርኢኻ ሕጂ እቲ ናይ ስላሴ ውሽጣዊ ሓድነት፣ ዝኾነ ነገር ዝገብሮ ሓደ እዮም ዝገብሮ። ኣቦ ዝተኸወለ ክብሪ እዩ። ወዲ ኸዓ ናይ ኣቦ ክብሪ ይገልጽ። እንተኾነ ግን ወዲ ኣቦ ከይገለጸሉ ነቦ ኣይገልጾን እዩ። ኣቦ ኢለ ጸውዖ ናባይ ዝመጽእ የለን። ከምኡ እዩ እቲ ዕዮኦም ናይ ስላሴ። ብሰለስተ መንገዲ ትሪኦም ገለ፣ እቲ ሓድነቶም ከዓ እዚ ትገብሮ። ንሱ ናይ ክብሩ ነጸብራቕ ቅርጺ ባህሪኡ ከሎ፣ ቅርጺ ባህሪኡ ከሎ። ኣብ ቆሎሴ ከ እንታይ ኢና ኢልናዮ? መልክዕ ናይቲ ዘይረአ ኣምላኽ። ወይ ጉድ! ንሱ መልክዕ እቲ ዘይረአ ኣምላኽ፣ እንደገና በኹሪ ኩሉ ፍጥረት። ወላ እብሎ ሕጂ ኣርዮስ ዝበሃል፣ ኣርዮስ ዝበሃል ሰሚዕኩም ዘለኹም ኣብ ዓድና? ኣዴታትና ኣታ ኣርዮስ ኢለን እየን ዝጸርፋ። ቀደም ሰይጣን ኮይኑ እዩ ዝመስለና ነይሩ። ኦ ከመይ ዝኣመሰለ ሰባኻይ! ጳጳስ ዝነበረ ኣርዮስ። መጀመርያ ኣምላኽነት ክርስቶስ ኢየሱስ ዝኸሓደ፣ ክርስቶስ ፍጡር እዩ ኢሉ ዝመሓረ እዩ ኣርዮስ። ኣብ ቆስጠንጢንያ ቱርኪ ጳጳስ ነበረ። ሓያል ሰባኻይ ነይሩ። እንተኾነ ግን ኤዎስጣቴዎስ ኣትናቴዎስ እግዚኣብሔር ከዓ ተስይዎ። እንታይ ኢሉ ሕጂ? በኹሪ ኩሉ ፍጥረት እዩ። ስለዚ የሱስ ክርስቶስ ፍጡር እዩ ይብል። እንተኾነ ግን ኣብ ታሕቲ ረኣይዋ፣ ኣብ ሰማይን ኣብ ምድርን ዘሎ ዝረአን ዘይረአን፣ ዝፋናት ኮይኑ ወይስ ጎይትነት፣ ሕልቀነት ወይ ስልጣናት፣ ኩሉ ብኡ ተፈጥረ። ክብሪ ንኣምላኽ ይኹን። ስለዚ ስኒ ፈጣሪ ፍጡር ክኸውን ኣይክእልን እዩ፣ ፍጡር ከዓ ፈጣሪ ክኸውን ኣይክእልን እዩ። ፍጡር ክፈጥር ኣይክእልን እዩ። በኹሪ ማለት ብዙሕ ግዜ መዓርግ፣ ቀዳምነት፣ ክብሪ፣ ስልጣን ዝዋፈር ሓሳብ ደኣ እምበረ በኹሪ ከምዚ ንሕና ንፈልጦ ዓይነት ኣይኮነን። በኹሪ ማለት ናይ ሊደርሺፕ፣ በኹሪ ማለት ናይ ፕራዮሪቲ፣ በኹሪ ማለት ቀዳማይነት፣ በኹሪ ማለት መዓርግ። ስለዚ በኹሪ ፍጥረት ክብል እንከሎ ናይ ኩሉ ፍጥረት ዋና ገዛኢ ኣመሓዳሪ ኢየሱስ። ተምልኾ ኣምላኽ ኢየሱስ ክርስቶስ ንሱ ኣምላኽ እዩ። ስሙ ብሩኽ ይኹን። ስለዚ ንኺድ ገለ እባ ከትሕዘኩም። ኣብ ዮሃንስ 17 ፍቕዲ 5፣ "ወኣቦይ ሕጂ ድማ በቲ ዓለም ከይተፈጥረት"፣ ኣቤት፣ ኣቤት፣ ኣቤት። "በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ።" ዓለም ከይተፈጥረት፣ ካብ ፓስት ኢተርኒቲ፣ ስፔስ ኣብ ዘይነበረሉ እዋን፣ ታይም ኣብ ዘይነበረሉ እዋን፣ ምኽንያቱ ንዑ ታይም ስፔስ ስለ ዘይድርቶ፣ ቅድሚ ታይምን ስፔስ ነይሩ። ሽሙ ብሩኽ ይኹን። ምኽንያቱ ንሱ ብግዜ ኣይድረትን እዩ፣ ኣብቲ ግዜ ኣይመላለስን እዩ ጎይታ። እምበኣር መሲሉ መንነቱ ኣይቀየረን ጎይታ። ወትሩ ወዲ ካብ ምዃን ኣየቋረጸን። ንዝነበሮ ከይተጠቀመሉ ምትራፍ ማለት ተቐይሩ ማለት ኣይኮነን። እዚኣ ሓዙለይ፣ እሺ? ንዝነበሮ ከይተጠቀመሉ ምትራፍ ማለት ተቐይሩ ማለት ኣይኮነን። መለኮት ካብ ምዃን ኣየቋረጸን የሱስ። ኣብቲ መለኮትነቱ ግን እንታይ ወሲኹ? ስጋ ወሲኹ። ስጋ ወሲኹ። እቲ መለለዪ ባህሪኡን መንነቱን ግን ከም ቀደሙ፣ ከም ቀደሙ የሱስ። ብኻልእ መንገዲ ግን ለውጢ ኣለዎ። እዚ የሱስ እዚ፣ እዚ ናብ ሓደ ውሁብ እዋን ዝመጸ፣ ኣምላኽ በቲ ሓደ ወዱ የሱስ ክርስቶስ ዝኣመነ ናይ ዘለኣለም ህይወት ክረክብ እምበር ምእንቲ ከይጠፍእሲ፣ ንወዱ በጃ ክሳዕ ዝህብ፣ ክሳብ ክንድዚ ንዓለም ኣፍቀራ ክብል እንከሎ፣ ኣምላኽ ልኢኽዎ። ክለኣኽ እንከሎ ለኣኽ ኣሎ። ክልተ ፐርሰን። ክለኣኽ ከሎ እንታይ ኣሎ? ክንደይ ፐርሰን ንርኢ ኣለና? ለኣኽን ልኡኽን። ክለኣኽ እንከሎ ኸዓ ቀደም ዝነበሮ ቦታ ነይሩ ማለት እዩ። ቤተልሔም ናይ የሱስ ክርስቶስ ናይ መጀመርያ ንህላዊኡ መጀመርያ ቦታ ኣይኮነትን። ቅድሚ ቤተልሔም ንሱ ነይሩ እዩ። ስማዕ እስከ ዳንኤል፣ ማርያም እኮ እመ ኣምላኽ እያ ተትብለኒ፣ ሕጂ ማርያም ወላዲት ኣምላኽ እያ ተትብለኒ፣ ኦኬ፣ ኣነ ኸዓ የስ፣ ማርያም ወላዲት ኣምላኽ እያ ኣምነሉ እየ። ግን እንታይ ማለትካ እዩ ኢለ ክሓተ። ማርያም ወላዲት ኣምላኽ ክትብል እንከለኻ፣ ማርያም ምስ ኣምላኽ እንተ ደኣ ተዋስባ ኾንካ፣ ማርያም ንጀሆቫ፣ ነቲ ቅድሚኣ ዝነበረ ጀሆቫ ክትወልዶ ኣይትኽእልን እያ። እንተኾነ ግን ኣነ ብኻልእ መንገዲ ንማርያም ወላዲት ኣምላኽ ክብላ እኽእል እየ። ብምንታይ እየ ዝብላ? እቲ ዝወለደቶ የሱስሲ ንሱ ኣምላኽ እዩ። እቲ ዝወለደቶ የሱስ ኣመልኪትካ ማርያም ወላዲት ኣምላኽ እንተ ደኣ ትብለኒ ኾንካ፣ ብሓደ ክንሰማማዕ ኢና። ኣብ ማርያም ዝነበረ ኣዳማዊ ባህሪ፣ ወይ ጉድ፣ ኣታ ወደ፣ እንታይ ድዩ? የሱስ ክርስቶስ ብዘይ ሓጢኣት ዝኾነሲ ይብሉኻ። መንፈስ ቅዱስ ናብ ማርያም ምስ መጸ፣ ኣብ ልዕሊኣ ምስ ሓደረ፣ ነቲ ኣዳማዊ ባህሪ ካብኣ ሕቕቕ ኣቢሉ ኣጥፊእዎ። ድሓረይ እንታይ መጹ? እቲ ፐርፐቹዋል ቪርጂኒቲ፣ ናይ ማርያም ዘለኣለማዊ ድንግልና፣ ድንግል በህሊናኪ ወድንግል በስጋኪ። ስለዚ ካብ መጀመርያ ድንግል እያ፣ ሕጂ ግን ድንግል እያ። እንተኾነ ግን መጽሓፍ ቅዱስና ተኣምር ክፍጸም ኢልዎ ንኣካዝ ክዛረቦ እንከሎ እግዚኣብሔር፣ እንሆ ድንግል ክትጸንስ እያ፣ ወዲ ክትወልድ እያ ኢሉ። እቲ ትንቢት ናብ ማርያም እውን የመልክት እንድዩ። እታ ድንግል ነቲ ቆልዓ ክትጠንሶ እንከላ ድንግል እያ፣ ክትወልዶ እንከላ ድንግል እያ። እንታይ ኢለ? ክትጠንሶ ከላን ክትወልዶ ከላን ድንግል እያ። ስለዚ ድንግልና ናይ ማርያም ኩሉ ግዜ ጽኑዕ ዝኸውን ሰብኣይ ክሳዕ ዘይፈለጠት እያ። ሰብኣይ እንተዘይፈሊጣ፣ ድንግል ማለት ከምቲ ተጠቒሱ ዘሎ ሰብኣይ ዘይፈለጠት ጎርዞ ጓል ማለት እያ። ስለዚ ንየሱስ ክርስቶስ ክሳዕ ትወልዶ ማርያም እንታይ ነበረት? ንገሩ፣ ድንግል ነበረት። ብድሕሪኡ ግን የሱስ ኣሕዋት ነበርዎ። ስለዚ ማርያም ተተመርዓወሲ እቲ መርዓ፣ እቲ መውስቦ ስኒ ቅዱስ እዩ። ቅዱስ እዩ። ዋ፣ ቅዱስ እዩ። እግዚኣብሔር ብቅድስና ዝሰርዖ ስርዓት እዩ። ማርያም ከዓ ነፍሰይ ንእግዚኣብሔር ተዐብዮ ነፍስየ በእግዚአብሔር ወትትሐሠይ መንፈስየ በአምላኪየ ወመድኃኒየ ንብል ነበርና ዓርከይ ቀደም። ነፍሰይ ንእግዚኣብሔር ንኣምላኻ ባህ ይብላ፣ ውርደት ባርይኡ ኢላ ብኡ ዝደሓነት እያ። እቲ ዝወለደቶ ማርያም ንሱ ጎይታ እዩ። ጎይታ ገና ናብ ቤተልሔም እንከሎ እቶም መላእኽቲ ብዛዕባኡ ተዛረቡ። ህፃን እንከሎስ ክርስቶስ ጎይታ ስሙ ቤቢ ጎይታ። እታ ጎይታ ትብል ዘላ ምዛ ዘፀኣት ምዕራፍ 3 ፍቕዲ 14 እቲ ኣለኹ ዝበለ ያህዌ እትብል ቃል ያህዌ ማለት እዩ። ሴፕታጀንት ዝበሃሉ ኣለዉ። እዞም ሴፕታጀንት ትርጓሜ ዘሰብዓ ንብሎም ኣብ 250 ዓመተ ምህረት እቶም ኣብ ኣሌክሳንደር ኣብ ግብፂ ዝነበሩ ኣይሁዳውያን እቲ ናይ ቀደም ቋንቋ ናይ ኣቦታቶም ስለ ዘጥፍእዎ፣ ምክንያቱ ብናይ ኣሌክሳንደር ዘ ግሬት እቲ ቦታታት እቲ ኩሉ ሒዝዎ ስለ ዝነበረ፣ እቲ ቋንቋ ብምሉእ ናብ ግሪክ ተቐይሩ ስለ ዝነበረ፣ ናይ ግሪክ ቋንቋ ዝዛረቡ ስለ ዝነበሩ፣ እቲ ትምህርትታትና፣ እቲ ቶራ ኮነ እቲ ጽሑፋትና ብግቡእ ክነንብቦን ክንትርጉሞን ስለ ዘይንኽእል፣ በቲ እንፈልጦ ቋንቋ ክትርጉምልና ኢሎም 70 ሰባት ወይ ከዓ 72 ካብ ኢየሩሳሌም ተላኢኾም ዝመፁ ሊቃውንቲ እዮም። ኣብ 70 መዓልቲ እዞም 70 ሰባት ንብሙሉእ ብሉይ ኪዳን ካብ ቋንቋ እንታይ ትብሎ ግሪክ ናብ እብራይስጥ ቀይሮም። ንሳቶም ሴፕታጀንት ንብሎም ወይ ከዓ ትርጓሜ ዘሰብዓ። እዚኣቶም እዛ ኮሪዮስ እትብል፣ ኮሪዮስ፣ እዛ ኮሪዮስ እትብል ምስታ እግዚኣብሔር እትብል ምስታ ጎይታ እትብል ሓደ ገይሮም ኣለዉ። ኣቦታትና ምስ መጻእካ ግን እቲ ቋንቋ ናይ ገዛእ ርእሱ ሽግር ስለ ዘሎ ነቲ ኤልሻዳይ፣ ነቲ ያህዌ፣ ነቲ ኤሎሂም፣ ነቲ ሻማ፣ ነቲ ብምሉእ እግዚኣብሔር እዮም ኢሎሞ ዘለዉ። እግዚኣብሔር ማለት ከዓ እግዚ ማለት ጎይታ፣ እግዚ ሄር ማለት ኣምላኽ፣ እግዚ ማለት ጎይታ፣ ኣብ ማለት ኣቦ፣ ብሄር ማለት ከዓ ዓዲ ማለት እዩ። ስለዚ ንእግዚኣብሔር ክትርጉሞ ከሎ ኣቦታትና ኣብ ሓንቲ ዓዲ ኣፅሂቦማ። እግዚኣብሔር ስኒ ሓንቲ ዓዲ ጎይታ። ሕጂ እንታይ እዩ ንዓና ተረዲኡና ኣሎ። It's okay። ግን ቋንቋ ናይ ገዛእ ርእሱ እንታይ ኣሎ? ሽግር ኣሎ። እዚ ሕጂ የሱስ እንብሎ ዘለና ኣዲኡ ማርያም የሱስ ኣይትብሎን እያ ነይራ፣ ሆሽዓ እያ ትብሎ ነይራ። ሆሽዓ፣ ሆሽዓ ትብሎ ነይራ ሽሙ የሱስ። የሱስ ናይ ግሪክ ስሙ እዩ። ክርስቶስ፣ ክርስቶስ ኣይትብሎን እያ ነይራ፣ ኣይብልዎን እያ ነይሮም። መሲሕ እዮም ዝብሎ። መሲሕ ወይ ከዓ ቅቡእ ኣብ ነናይ ዓዱ ክኸይድ እንከሎሲ እቲ ቋንቋስ ናይ ገዛእ ርእሱ ዝኾነ ጸገም ኣምፅኡ ግን ንፈልጥ ኢና። ኣብቲ መበቆላዊ ቃላት ከነንብቦ እንከለና ብግቡእ ንኹሉ ቦታትና ነቲ ኤልሻዳይ ድዩ ነቲ ኣዶናይ ድዩ እስራኤላውያን ንገዛእ ርእሶም ነዚ ያህዌ ዝብል ዘመኖም ዘበለ ብምሉእ ኣይተጠቀሙሉን። ናብ ኣዶናይ እዮም ቀይሮሞ። ምክንያቱ ነዚ ስም እዚ ክጽውዑ እንከለዉ ብፍርሓትን ብምንቅጥቃጥን ይጽውዕዎ ስለ ዝነበሩ ንገዛእ ርእሱ ክጽሕፍዎ እንከለዉ እዚ ስም ብሰማያዊ ቢሮ ክጽሕፉ እንተ ደኣ ጸኒሖም ያህዌ ትብል ክጽሕፉ እንከለዉ ይንብርከኹ መጀመርያ። ይንብርከኹ እሞ ተንበርኪኾም ሕብሪ ይቕይሩ። ንዓ ነታ ያህዌ ቴትራግራማቶን ዝበሃል ብኣርባዕተ ኮንሶናንትስ ጥራይ ቫውል ዘይነበሮ ኣርባዕተ ቃላት እየን። ያህ ወህ ጥራይ እየን ጸኒሐን። ነዚ ያህዌ እዚ ማይ ሎርድ ሰጊዶም ንዕኡ ሽሙ ይጽሕፉ። ድሓር ኢሎም ንሕና ኣብ ምርኮ እንከለና፣ ኣብ ዓዲ ምርኮ እንከለና ከመይ ጌርና ኣብ ተማረኽናዮ ሽም ናይ ያህዌ ንጽውዕ ኢሎም ኣዶናይ ኢሎም። ኣብ ግዜ ምርኮኦም ኣዶናይ ኢሎም ኣውፂኦምሉ። እዚ ኣዶናይ ካብ ዝብሉ 2000 ዓመታት ዝኣክል ብኣዶናይ ዝፍለጥ እንተኾነ ግን ንሱ ንሙሴ እውን ክግለጸሉ እንከሎ እስኪ ናብ ዘጸኣት ምዕራፍ 5 እሞ ኺዱ። 5 ደቂቃ ኣላትና። እግዚኣብሔር ንዓይን ንዓኻትኩምን ነቦታትና ክፍለጠሎም እንከሎ ብሓንቲ ስም እዩ እግዚኣብሔር ተፈሊጡሎ። ሓንቲ እያ ሽሙ፣ ሓንቲ ሽሙ ባህርያቱን መንነቱን እኳ እንተገለጸ ብሓንቲ ሽም በዛ ኤህ ዮህ ኣሸር ኤህ ዮህ ትብል ኣነ the great I am እቲ ኣለኹ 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 ኣብ ኩሉ ኩነታትካ ኣለኹ፣ ኣብ ሽግርካ ኣለኹ፣ ኣብ መከራኻ ኣለኹ፣ ኣብ ሕማምካ ኣለኹ፣ ኣብ ሕቶታትካ ኣለኹ። ያህዌ ማለት ኣለኹ። I am እዩ። ዮ ኣለኹ ኣሎ ምሳኺ ኣሎ። ያህዌ ኣሎ። እዚ ጎይታ እዚ ኣሎ። እንታይ ኢልዎሲ? እንታይ ኢልዎስ? እንታይ ኢልዎ? ኣብ ምዕራፍ 6 ረኣይዋ። እግዚኣብሔር ድማ ንሙሴ፣ እቲ ንፈርዖን ዝገብሮ ሕጂ ክትርኢ ኢኻ። ኣብ ርእሲኡ ኣለኹ። ንፈርዖን ብሓያል ኢድ ክሓድጎም እዩ። ኧረ ብሓያል ኢድ ካብ ሃገሩ ክሰጎም እዩ። ኣብ ቁጽሪ 2፣ ኣምላኽ ድማ ንሙሴ ተዛረቦ፣ በሎ ኸዓ፣ ኣነ እግዚኣብሔር እየ። ኣነ መን እየ? ያህዌ ኢልዎ ዘሎ እንጂ፣ ኣነ ያህዌ። ኣነ ያህዌ። ንዓኻ በዚ ስም እዚ ተገሊጸልካ ኣለኹ። ኣብ ኩሉ ነገራት ከም ምሳኻ ክኸውን መድሓኒ እየ። ናይ ኪዳን ኣምላኽ እየ ያህዌ። ኣነ እግዚኣብሔር እየ። ስማዕ ሕጂ፣ ንኣብርሃም፣ ንይስሐቅ፣ ያዕቆብን ከምቲ ኩሉ ዝኽእል ኣምላኽ ተገለጽኩሎም። ክግለጸሎም እንከለኹ ነቦታትካ ግን ብኤልሻዳይ እዩ ተገሊጸሎም። ኤልሻዳይ ኩሉ ዝኽእል በቲ መባእታዊ ዝኾነ ሽም እየ ተገሊጸሎም። በቲ ኣዝዩ ትሑት ሽም እየ ተገሊጸሎም። ሕጂ ግን ምድሓነይ ይቐርብ ስለ ዘሎ ንዓኻ በቲ ናይ ኪዳን ሽመይ ብያህዌ ይግለጸልካ ኣለኹ። ማይ ሎርድ። ንያዕቆብ ከምቲ ኩሉ ዝኽእል ኣምላኽ ተገለጽኩሎም። ስማዕ፣ ስማዕ፣ ስማዕ። ብስመይ እግዚኣብሔር ግና፣ ኣብየት፣ ኣብየት። በዚ ስመይ እዚ ኣይተፈለጥካ። ንዓኻ ግን በዚ ስም እዚ ፍለጠልካ ኣለኹ። ኢየሱስ ክርስቶስ ጎይታ እዩ ንዘለኣለም። ኢየሱስ ክርስቶስ ንሱ ያህዌ እዩ። ኣብ ወንጌል ዮሃንስ ኮነ ኣብ ኩሉ ጎይታ ዓበይቲ ሸውዓተ ኣነ፣ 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 ኣነ ዝብለን ኣለዋ። ንሳተን እተን ያህዌ ትብላ እየን። ክሕዝዎ ምስ መጹ የሱስ እቲ ሓደ እተዛረቦ ቃል ንሱ እዩ። ንመን ትደልዩ ኣለኹም ኢልዎም። ማልኮስ ነቲ እዝኑ ዝቆረጾ ክመጽእ እንከሎ፣ ንመን ትደልዩ ኣለኹም? የሱስ ናዝራዊ ንደልዮ ኣለና ምስ በሉ፣ ሓንቲ ቃል ተዛሪቡ፣ ኣነ ምስ በሉ፣ ኣነ፣ ምኽንያቱ እቲ መለኮታዊ ሓያል ኩሉ ዝበልካሉ ሽም ምስ ጸውዐ፣ ኣነ ዝብል ምስ ተጸውዐ፣ ያህዌ ዝብል ምስ ተጸውዐ፣ ደው ክብሉ ኣይከኣሉን። ቦዩ ስም እግዚኣብሔር ዝጽውዕ ዘበለ ኩሉ ክድሕን ክብል እንከሎ፣ ስም ያህዌ ዝጽውዕ ዘበለ ኩሉ ኣብ ኩነታቱ ክድሕን እዩ። ሃሌሉያ። ኣሜን። ስም እግዚኣብሔር ጽኑዕ ግንቢ እዩ። ጻድቕ ኣብኡ ጎዩ ያዕቆብ ስም ያህዌ። Praise the name of the Lord። እዚ ስም እዚ ፈዋሲ ስም እዩ፣ ሓያል ስም እዩ። ስለዚ እምበኣር እዚ እዩ፣ እዚ ሰማይን ምድርን ክጾሮ ዘይክእል ኣምላኽ ኣብ ሓንቲ ናይ ሓንቲ ድንግል ማህፀና ናብኣ ክሓድር፣ it's miracle። ንሱ እዩ ተኣምር ክትብሎ ትኽእል። ኣምላኽ ሰብ ክመስል፣ ኣምላኽ ሰብ ክኸውን፣ ኣምላኽ ክብሩ ገዲፉ መስቀል መቸም ነቲ ክብሩ ዘበለ ሰራቂ ዘይኮነስ ኣብ ማእኸል ኣብ መንጎ ሰረቕቲ ተሰቒሉ። መስቀል ንክብሪ ጎይታ የሱስ ክርስቶስ ኣጎልቢብዎ እዩ። ክብሩ ንኸይረአ ሸፊንዎ እዩ። ወዲ ኣምላኽ ምእንታይን ምእንታኻን ዕርቃኑ ናብ መስቀል። ስለዚ እዚ ኩሉ እምበኣር ናይ ሰብ ስጋ ንኽወስድ ብፍቓዱ ዝገብሮ ዘሎ እንታይ እዩ? ንዓይን ንዓኻትኩምን ከም ሰብ ኮይኑ ምእንቲ ከድሕነና። ስለዚ ብኻልእ መንገዲ ግን ለውጢ ኣሎ። ሰማይን ምድርን ዝፈጠረ፣ ሰማይን ምድርን ክጸሮ ዘይክእል፣ እቲ ህይወት ዝኾነ ኣምላኽ ሞት ኣብ ቅድሚኡ ደው ከብሎ ዘይክእል ክመውት እዩ። ውርደት እኮ እዩ ወዲ ኣምላኽ ክመውት፣ which is very paradoxical ዝኾነ ነገር እዩ። ቅድሚ ምውዳእና ሓደ ክትንክፈልኩም ዝደሊ ነገር ኣሎ። ባሪ ጎይታ የሱስ እዚ ቃል ዘለኣለማዊ ቃል ሎጎስ ኣምላኻዊ ባህሪ ዘለዎ ኣካል። ኣብ ስላሴ ሰለስተ ባህርያት ኣለዉ፣ ሰለስተ ኣካላት። እንተኾነ ግን ኣብ ስላሴ ኣምላኽ ብሓደ ባህርን ብክንደይ? ብሰለስተ መለኮታዊ ኣካላት ኢና ንፈልጦም ዘለና። እዚ ኣምላኽ እዚ ኣብ ማርያም ክኸይድ እዩ። ቆርበት ስጋ ክጥቕለል እዩ። ካብ ሰብ እምበኣር እቲ ኣብ ሰብ ዘሎ ባህሪ ድወስድ እምበር ኣካል ኣይክወስድን እዩ። ንስኻ ደሓን ጽቐጡለይ፣ ሓዙለይ እሞ ንሳ ዋላ ኮፍ ኢልና እውን ከነዕልል ንኽእል ኢና ሓደ መዓልቲ። ኣካል ዝበሃል ድሌትን ፍቓድን ዘለዎ ንመንነቱ ኩሉ ግዜ እናተረድአ ዝመላለስ እዩ። ኣለኹ ድየ የለኹን ኢሉስ ስለገዛእ ርእሱ ኣይፍትሽን እዩ። ኣነ ኢሉ ዝእመን መንነት እዩ። እንታይ እዩ ኣካል? ኣነ ኢሉ ዝእመን፣ ስለ ዝሓሰብካ ኣካል ኣይኮንካን። እንስሳ እንስሳዊ ባህሪ ዘለዎም ገለ ኣካል ግን ኣለዎም። ድሙኻሲ ክትሓስብ ትኽእል ትኸውን፣ ግን ኣነ ክትብለካ ግን፣ ምሳይ ዘለኹም ኣብ መወዳእታ ይባል ንሳ ክኣስረልኩም ተረድኡኒ። ሕጂ ናይ ሰብ ኣካል ኣይወሰደን ክንብል ከለና ናይ ሰብ ሓሳብ ወሲዱ የሱስ? ወ። ናይ ሰብ ፍቓድ ወሲዱ የሱስ? ወ። ናይ ሰብ ስምዒት ዶ ወሲዱ? ወ። እንተኾነ ግን ስምዒት የሱስ ክርስቶስ ዝተቐደሰ ስምዒት እዩ። ሓዚኑ ኣይፈልጥን እዩ። ማለት ሲ ትብለካ ዋላ እንተ ነብዐ ብሓዘን ናይ ሰባት፣ ዋላ እንተ ተቆጥዐ ዘይተቐደሰ ቁጥዓ የሱስ ክርስቶስ ኣብ ኣፉ እንታይ ጌጋ ኣይትረኽቦን፣ ኣብ ኣተሓሳስብኡ ጌጋ፣ ኣብ ኩሉ መንገዲ ሓጢኣት ከምዚ ገይሩስ ክሓልፎ ኣይክእልን። ስለ ዝሓሰበ ሲ ኣካል እዩ ክንብሎ ኣይንኽእልን ኢና። ዓሳ ስለ ዝሓሰበስ ኣካል እዩ ክትብሎ ኣይትኽእልን ኢኻ። ዝኾኑ ዝሓስቡ ዓሳታት ኣለዉ፣ ስለ መንነቶም እውን ግደሱ ስለ ዘይክእሉ። ስለዚ የሱስ ክርስቶስ ካብ ሰብ ኣካል ኣይወሰደን፣ ኣይወሰደን። እምበኣር ከም ምንታይ ጌርና ኢና ንሪኦ ጎይታ የሱስ? ስምዑ፣ ስምዑ፣ ስምዑ። የሱስ ክርስቶስ ከምዚ ጌርና ኢና ንሪኦ። የሱስ ወዲ ኣምላኽ፣ የሱስ ወዲ ሰብ ኢልና ኣይንፈልይን ኢና። ስምዑ፣ የሱስ ወዲ ኣምላኽ፣ የሱስ ወዲ ሰብ፣ ወዲ ኣምላኽ ከምዚ ንትምህርቲ ክጥዕመና ደኣ ኢና ከምዚ ንዛረቦ ዘለና እምበር፣ ንሕና እቲ ዘይምቀል ዘይጋማዳሕ ሓደ የሱስ ኢና ነምልኽ። እዚ የሱስ እዚ፣ እዚ መለኮታዊ ኣካል፣ እዚ መለኮታዊ ባህርን ትስብእታዊ ባህሪ ዘለዎ ብሓደ ኣካል። ኣነ ደው ኢለ እንተተንቀሳቐስኩ፣ ብኢደይ እንተጸሓፍኩ፣ ዳንኤል እየ። ሓደ እየ ዳንኤል። የሱስ ክርስቶስ ጸማእኹ እንተበለ ንሱ የሱስ። ኣይጸምእን እየ እንተበለ ንሱ የሱስ። ኣምላኽ ኣይመውትን እዩ እኳ እንተበልና፣ ብሓደ ኣካል እዩ ግን የሱስ ክርስቶስ ዝመውት ዘሎ፣ ግን ባህሪ ኣምላኽ ግን ኣይሞተን። ምኽንያቱ የሱስ ክርስቶስ እቲ ዝመውት መን እዩ? ሰብ እዩ። ኣምላኽ ግን ኩሉ ግዜ እንታይ እዩ? ንዘለኣለም ዝነብር እዩ። እምበኣር ክርስቶስ ክልተ ኣካል ወኒኑ ዝብል ምህሮ እንተ ደኣ ንወስድ ኮይንና፣ ብዙሓት ኣቦታት ተጋገይዎ፣ በዓል ንስጥሮስ፣ ኣፖሊናሪዮስ፣ ኤውጣኬዎስ። እዞም ኤውጣኪያን ዝበሃሉ ኸዓ ልክዕ ከም ናይ ንስጥሮሳውያን ኮይኖም ካብቲ ትምህርቶም እንታይ ነይሩ? እቶም ክልተ ባህርያት ክልቲኦም ተሓዋዊሶም ካልእ ኣካል ፈጢሮም። ንኣብነት ከምዚ ሰማያዊ ሕብርን ቀይሕ ሕብርን ሓዋዊስካ ፐርፕል ዝበካ፣ ወይ ከዓ ናብ ካቶሊክ ትራንሳብስታንሲዬሽን ዝብልዎ፣ እቲ ደም ናይ የሱስ ክርስቶስን ስጋ የሱስ ክርስቶስ ምስ ተቐደሱ ካልእ ኣካል ይፈጥሩ ከም ዝበሉ፣ ጎይታ የሱስ ክርስቶስ ካልእ ኣካል ፈጢሩ ዝብሉ ከዓ ኣለዉ ማለት እዩ። ከምዚ ቡንን ጸባን ሓዊስካ ካፑቺኖ ዲኻ ማኪያቶ ዝበካ ዝዓይነቱ። ሕጂ ንሕና እንታይ ኢና ንብል ዘለና? እዞም ክልተ ባህርያት እዚኣቶም፣ እቲ ኣምላኻዊ ባህሪኡን እቲ ትስብእታዊ ባህሪኡን፣ ክልቲኦም መለለይ ኣካሎም ባህሪኦም ሓልዮም ብሓደ ኣካል እዩ የሱስ ክርስቶስ ዝግለጽ። እምበኣር ጎይታ እቶም ኩለን ዝፈጸመን ንኣካልነት የሱስ እየን ዝሕብራ። ኣብ ትሕቲ ዝኾነ ዝተዋህበ ስማት፣ ማለት መለኮታዊ ኮነ ትስብእት፣ የሱስ መድሓኒ እዩ ምባል ቅቡል እዩ። የሱስ ወዲ ማርያም እንዲ መድሓኒ እዩ ክንብሎ፣ ሰብ ደኣ እሞ መድሓኒ ድዩ? ሰብ ከድሕን ይኽእል ድዩ? እወ፣ ግን ብሓደ ኣካል ስለ ንሪኦ ንሱ እንታይ እዩ? መድሓኒ እዩ። ወዲ ሰብ ደኣ ስገደሉ ድዩ? ወዲ ማርያም ደኣ እሞ ክስገደሉ ይኽእል ድዩ? ካብ ቶማስ ስግደት ተቐቢሉ ዶ? ንሓጢኣት ይቕረ ይብል ነይሩ ዶ? ኣነ ኣምላኽ ኢሉ ይዛረብ ነይሩ ዶ? ኣምላኽ ስለ ዝኾነ። ከመይ ጌርካ ኸ ኣምላኽ ኣይኮነን ክትብለኒ? የሱስ ክርስቶስ ኣብ ምድሪ ክመላለስ እንከሎ ኣምላኽ እዩ እምበር። ከመይ ጌርካ? ኣብ ገለገለ ኮነ ኢሉ ንዛረቦም ኣለና፣ ዝዓቀቦም ነገራት ኣሎ ዝግለጸሎም፣ ብኣምላኽነቱ ግን ነይርዎ እዩ። ምፍላይ ነበሮምን ሓቢሮም እዮም ዝኸዱ። ድሕሪ ሞት እውን እንተኾነ የሱስ ካብ ሰብ ዝነኣሰ ባእታታት የብሉን። ልክዕ ከምቲ ሰብ ድሕሪ ሞት ዝኾኖ እዩ ዝኸውን። ናብ ትንሳኤ ናይ ክርስቶስ ሓቀኛ መንነቱ ከምኡውን መለኮታዊ ባህሪኡ፣ እቲ ትጽቢታዊ ነፍስን መንፈስን ኩሎም ባእታታት ሓድሽ ዘይብስበስ ሰማያዊ ስጋ ይለብሱ። ኣብ ትንሳኤ ጎይታ ሞይቱ፣ ኣብ መቓብሩ ግን ምንም ነገር ስጋ ይተረኽበ፣ ዓጽሚ ይተረኽበ። ክብሪ ንኣምላኽ ይኹን። የሱስ ኣብ ትንሳኤ ነቲ ዝሞተ ኣካል ኢልዎ ሮሜ፣ መንፈስ ቅዱስ እኳ እንተተስኦ፣ ንህይወቱ ግን ባዕሉ ከተስኣ ይኽእል እዩ። ልክዕ ዝኸበረ ስጋ ሒዙ ተሲኡ። እቲ ናይ ሰብ ስጋስ ትራንስፊገር ገይሩ። ኣሜን ዶ ክሰምዕ? ናይ የሱስ ክርስቶስ ትንሳኤ ኣምላኽ እንተዘይኮይኑ ኸዓ ክትስእ ዝኽእል የለን። ኣልኣዛር ቅድሚኡ ተሲኡ እዩ። እንተኾነ ግን ኣልኣዛር እንደገና ሞይቱ እዩ። ክርስቶስ ግን በኹሪ ምዉታት ኮይኑ ንዘለኣለም ተሲኡ ይነብር። ክብሪ ንኣምላኽ ይኹን። ሕጂ እውን የሱስ ክርስቶስ ወዲ ሰብ እዩ። እምበኣረይ እዚኣ ስምዑኒ። ክልቲኦም ባህርያት ናብ ሓንቲ ህሞት ክግለጹ ይከኣል እዩ። ኣየናይ ኣየናይ ባህርያት ንገሩኒ? ኣምላኻዊ ባህርን ሰብኣዊ። እታ ደም ደም ዛሕዛሕ ዝብላ ዝነበረት ሰበይቲ ምስ ተንከፈቶ ብኡ ንብኡ ሓይሊ ካባይ ወፀ በለ እሞ ኣስዕብ ኣቢሉ ኸዓ ክዳነይ ዝተንከፈ መን እዩ? ስለዚ ክልቲኦም ባህርያት ብሓደ ዝግለጹሉ እዋን ነይሩ እዩ። ማርቆስ 5 ረኣይዎ። እቲ ኩሉ ፈላጥነቱን መለኮታዊ ባህርያቱን ክልቲኦም ብምውሃድ እቲ ድሩትን ሙሉእ ሓበሬታ ዘይብሉን ሰብኣዊ ምስትውዓል ክተሓዋወስ ንዕዘብ። ናብ ቢታንያ ናብ ኣልኣዛር ኣብ ዝመጸሉ እዋን ኣበይ ኣሚልኩሞ ኢሉ። በቲ ናይ ሰብ ናይ ፍልጠት ብቕዓት ኣይፈልጥን ነበረ። እንተኾነ ግን ናብቲ መቓብር መጺኡ ኣተስኦ። ስለቲ ዳግማይ ምግላጹ እውን ኣብ ማርቆስ 13:32 ብዛዕባ እታ መዓልቲ እቲኣ እታ ሰዓት ኣቦ ደኣ እምበር ወዲ ከም ዘይፈልጥ ሓበሮም። እቲ ኩሉ ዝፈልጥ መለኮታዊ ባህሪኡ ነዚ እውን ከይተረፈ ይፈልጥ እዩ። እንተኾነ ግን የሱስ እዚ ስልጣን እዚ ክጥቀመሉ ኣይደለየን። እንተኾነ ግን ብኻልእ መልክዕ ኸዓ ኩሉ ከኣልነቱን ፈላጥነቱን ተጋሂዱ ኣሎ። ክርስቶስ ገለ 5 ደቂቃ ሃቡኒ ክኣስረልኩም። ኦኬ። እምበኣር ክርስቶስ ሓደ እምበር ክልተ ከም ዘይኮነ እያ ቤተ ክርስቲያን ትኣምን። ኩለን ቤተ ክርስቲያን ክርስቶስ ሓደ ከም ዝኾነ እየን ዝኣምና። ሓደ ክርስቶስ፣ ሓደ ጎይታ ንኣምን። ምስ ቃል፣ ቃል ስጋ ኾነ ማለት ከማና ተሳትፎ ስጋን ደምን ወነነ። መለኮቱ ከይሓደገ እቲ ዝነበሮ ህልውንኡ ሒዙ ስጋ ለበሰ። ንስጋና ናቱ ገበሮ። ከም ማንም ሰብ ከኣ ካብ ሰበይቲ ተወልደ። እታ ዘይትሓምም፣ እታ እትሓምም ባህሪ ብሓደ ጠርኒፍወን ኣሎ። እታ ስጋ ትሓምም እያ፣ እታ ዘይትሓምም ከኣ ኣምላኾ እያ። ብዘይ ስጋ እቲ ክርስቶስ ዘይደክም ደኻምን እዩ ክበሃል ይከኣል እዩ። ዘይደኻሚ ብመለኮቱ፣ ደኻሚ ከኣ ብባህሪ ስግኡ። ማርያም ንየሱስ እያ ወሊዳ። እቲ ክርስቶስ ዝበሃል ዘሎ የሱስ ወለደት። ክርስቶስ ንዳዊት ብስጋ ወዱ፣ ብመለኮቱ ከኣ ጎይትኡ እዩ። ማቴዎስ 22 ረኣይዎ። ሚስጥረ ስላሴ ዝምህረኩም ዘለኹ። እምበኣር እቶም ክልተ ባህርያት ክርስቶስ በዚና ንሪኦም ማለት እዩ። ኣብ ራእይ ዮሃንስ ምዕራፍ 2 ፍቕዲ 8 ሕጂ ረኣይዎ። እቲ ሞይቱ ዝነበረ ህያው ዝኾነ፣ እቲ ዳሕራይ ቀዳማይ ዳሕራይ ከምዚ ይብል። ሞይቱ ዝነበረ ይብል እሞ፣ እቲ ዝነበርኩ ቀዳማይ ዳሕራይን ከኣ ይብል። ቀዳማይን ዳሕራይን መን እዩ? መለኮት እዩ፣ ኣምላኽ እዩ። ዝመውት ከ መን እዩ? ሰብ እዩ። እዞም ክልተ ባህርያት ብሓደ፣ የሱስ ክርስቶስ ብሓደ ኢና ንሪኦም። ቅድሚ ዓለም ዝነበረ፣ ድሕሪ ዓለም ዘሎ ዝነብር እግዚኣብሔር ጥራይ እዩ። እግዚኣብሔር ብባህሪኡ ኣይመውትን እዩ። ባዕሉ ግና ሞይተ ነይረ ከኣ ይብል ኣሎ። ኣምላኽ ዝመውት ይኽእል ድዩ? ኣምላኽ ብባህሪኡ እንታይ ኣይከውንን እዩ? ኣይመውትን እዩ። ስለዚ ባህሪ ኣምላኽ ግን ኣይመውትን እዩ ብምንም መንገዲ። ስጋ ብሕብረት ናይ ባህሪ ኣምላኽ። ዳንኤል ኣብ ምዕራፍ 7 ፍቕዲ 13 ተዛሪኹሞ፣ ብራእያት ለይቲ ጥምት ነበርኩ፣ እነሆ ኸዓ ወዲ ሰብ ዝመስል። ወዲ መን? ሕጂ ረኣይዋ እዚኣ፣ ክልተ ሓሳባት ኣላ። ወዲ ሰብ ዝመስል ብደመና ሰማይ ይመጽእ ነበረ፣ ናብ ጥንታዊ ዝመዓልቱ ድማ በጽሐ፣ ኣብ ቅድሚኡ ኣቕረብዎ፣ ኩላቶም ኣህዛብን ወገናትን ቋንቋታትን ከገልግልዎስ፣ ግዝኣትን ክብርን መንግስትን ንዑ ተዋህበ። ግዝኣቱ ዘይሓልፍ ዘለኣለማዊ ግዝኣት እዩ። መንግስቱ እውን ከቶ ኣይጠፍእን እያ። መንግስቱ ኣይጠፍእን እያ፣ መለኮት እዩ። ንሱ ግን እንታይ እዩ? ወዲ ሰብ። እቶም ክልተ ባህርያት ኣብ ምንታይ ንሪኦ ኣለና? ኣብኡ ኣብቲ ሓደ የሱስ ክርስቶስ። ምሳይ ዘለኹም? መዝሙር 47:5 ኣብ ገዛ ረኣይዎ። ኣምላኽ ብዕልልታ፣ እግዚኣብሔር ብደሃይ መለኸት ዓረገ። ኣምላኽ ዝዓርግ እዩ። ንኣምላኽ ምዕራግን እንታይ የድልዮ? እቲ ዝዓርግ ዘሎ መን እዩ? እቲ ሰብ የሱስ። ግን ነዚ ሰብ የሱስ መን ይብሎ ኣሎ? ኣምላኽ ብዕልልታ። ስለዚ ኣምላኽ ዓረገ እንተበልካስ ኣብቲ ቁኑዕ ዘረባ ትጋገ ኣለኻ። ኣምላኽ ዳ እንታይ ዕርገት ኣድልይዎ? ሰማይን ምድርን ዝመልአ እንድዩ። ከውሒ ሰንጢቕካ ትረኽቦ ኣይኮነን ድዩ? ዋላ ጉንዲ እንተቆሪፅካ ኣምላኽ ኣብኡ ኣሎ። ንኣምላኽ ዕርገትን ምውራድን ምድያብን ኣየድልዮን እዩ። እቲ ዝዓርግ ዘሎ እቲ ሞት ዝሰዓረ ትንሳኤ ሓይሊ ዝወነነ ጎይታ የሱስ ክርስቶስ እዩ። ኣምላኽ ብዕልልታ ዓረገ። ርዳኩም ኣሎ። እቶም ክልተ ነገራት ንሓደ ንየሱስ ክርስቶስ እዮም ተዋፊሮም ዘለዉ። ጌጋ እዩ። ንየሱስ ክርስቶስ ኣይፍለን እዩ። ራእይ ዮሃንስ 1:17 እውን ረኣይዎ ኢኹም። እምበኣረይ እታ ናይ መወዳእታ ቀዳማይ ቆሮንቶስ 15 ካብ 45 እስካብ 47 እሞ እታ ኣብ ኣእምሮኹም ዝነበረት ካብ ማርያም እንተ ደኣ ስጋ ወሲዱ ደኣ እዛ ማርያም ደኣ ኣብ ኣዳማዊ ባህሪ ስለ ዝነበራ ስኒ ሓጢኣት ኣይወሰደን ድዩ ዝብል ንእሽተይ ክንዛረብ እሞ ብኣ ንኸይድ። እንተ ደይመለስኩልኩም ከዓ ፓስተር ኣሎ ኣቡነ ጽቡቅ ገይሩ ልዕሊ ክምልሰልኩም እዩ። ኣዳም ጎይታ የሱስ ክርስቶስ ካልኣይ ኣዳም ወይ ከዓ መወዳእታ ኣዳም እዩ። እንታይ እዩ? መወዳእታ ኣዳም እዩ። እቲ ቀዳማይ ኣዳም ከዓ ርኢናዮ ኣለና። ቀዳማይ ኣዳም። ሕጂ ኣብ ሓደ ነገር ክንመጽእ፣ እግዚኣብሔር ንኣዳም ክፈጥሮ እንከሎ ሙሉእ ፍጹም ገይሩ እዩ ፈጢርዎ። ንሰማማዕ ዲና ኣብዚ? ኦኬ። እቲ እዋናቱን ዘመናቱን እኳ ኣይንፍለጦ እምበር ኣዳም ሓደ ነገር ኣረጋጊጹልና እዩ። ብሓጢኣት ክንበር ከም ዘይክእል ሲ ኣርእዩና እዩ። ኣመስኪሩ እዩ። በዚ ንሰማማዕ ዲና? ኣመስኪሩ እዩ። ኣመስኪሩ፣ ኣመስኪሩ። ኣሃ፣ እዚ ስጋ ሲ እቲ ናይ መጀመርያ ተፈጥረ ስጋ ብዘይ ሓጢኣት ክነብር ሲ ከም ዝኽእል ኣዳም ኣርእዩና እዩ። ንዝተወሰነ እዋን ዘገም እንዳበለ ግን ኣብ በደል ኣትዩ። ኦኬ፣ ሕጂ ይብለና ኣሎ፣ እቲ መጀመርያ ኣዳም ካብ መሬት መሬታዊ እዩ። እዚ ብዛዕባ እቲ ዝወደቐ ኣዳም እዩ ዝዛረብ ዘሎ። ዋይ ማይ ሎርድ፣ ሽሙ ብሩኽ ይኹን። እቲ ናይ መወዳእታ ኣዳም፣ እዚ ናይ መወዳእታ ኣዳም ወዲ ማርያም የሱስ ክርስቶስ ግን ካብ ሰማይ ሰማያዊ እዩ። ስግኡ ሰማያዊ እዩ።